ሰላም ክብራት ተኸታተልትና ከመይ ውዒልኩም ኣይ ቲንክ ብዙሓት ኢኹም ኦረዲ መፂእኩም ዘለኹም መስለኒ ኣነ ይርዳእኒ ስቶክ ማርኬት ይኹን ክሪፕቶ ብሓፈሻ ከም ንሪኦ ዘለና ብጣዕሚ ይጎድል ስለ ዘሎ ፅልዋ ጌርና ክኾነ ክእል እዩ ብዙሕ ዘጨንቕ ብዙሕ ዘሸግር ግን የብሉን እንታይ ኮይኑ እዩ ዝወርድ ዘሎ እንታይ ከተፅቢት ንገብረሉ ዝብል ሕቶታት ወይ ከዓ ሓሳባት ዲስካስ ንገብረሉ ክንዘራረበሉ ኢና ድምፂ መጀመርያ ግን ይስማዕ ኣሎ ዲ ኣብቲ ናይ ኮመንት ሴክሽን ፀሓፍሎም ኣብ ናይ ቻት مدبنا هنجمر مالتي تانكي أريم حدث قبل ما كنا مسكن ويلكم تانكي جايز كلهم قاعد عن مزاجكم انت قاعد يمو يزل زهون كل حتات مثلا ان شاء الله يس الفيلم تقولينا اجانا نورمالي و باي بيت يا انزل ربولينا بيرفكت يسمع عليا تانكي جايز ويلكم قاعد عن مزاجكم رايت شير قبل لهم I think 8 شديشن خون أتينا لايك غيركم شير قبل لهم أبغى له تخيلنا مدرنا هجمر دمتي تعد نتعلي وسخلوا ولني ساقم زلوا يكونن مزنا يبعل تسلم قدال قاله ويتحوق يسوي حزينة دمتي كايره هون خاله مساكم قاعد حنصنعكم اوكي ጽቡቕ እያ ብመን ክንጅምር ኣሕዋት ኣሎ እንዲስተዳለወ ፀገም የለን ሓፈሻዊ ከም ንሪኦ ዘለና ተስላ እዩ ዘሎ ብዙሓት ኣብ ተስላ ትፈቱ ስለ ዝፈልጥ እየ ቲንክ ኣነ እኳ ብዙሕ ግዜ ትሕቲ 400 ዶላር ኮስት ኣቨሬጅ ዝገብረሉ ትሕቲ 300 ተኣትያ ከዓ እቲ ኣግረሲቭሊ ወይ ከዓ ፅቡቕ ጌረ ዝገዝኣሉ እንታይ እዩ ሊሚት ናይ ተስላ ወይ ከዓ እቲ ቁፅሪ ናይ ንሓንቲ ብርክስ ክንደይ ከም ዝበፅሐ ማለት ስለዚ ኣብዚ ግዜ እዚ ኣብ 300 እዩ ዘሎ ብዙሕ ግዜ anyway 300 ክተኣትያ ንብል ነርና ኢና ዝበዛሕና ኣባላት ናይዚ ቻነል ይኹን ኣባላት ናይ ፊደል ፋይናንስ ዘለና ብሓፈሻ እያ ከም ንሪኦ ዘለና 300 በፂሕና ፅቡቕ ዕድል ዲ ሕማቕ ዲ ሓፈሻዊ ክንዘራረበሉ ኢና ያ ከም በዓል ሂምስ ዝኣመሰለ ወፍርታት ብለ ዘዋፈርኩም እንተኮይንኩም ግዝያዊ እምበር ኩሉ ግዜ ክዓውተካ ኣይክእልኒ ስለዚ ስፔኩላቲቭ ወይ ከዓ ቀልጢፈን ላዕልን ታሕትን ዝኸዳ ኣለዋ ብዘይ ፋንዳሜንታል ሶፋ ይኳ ሓንቲ ካልኣና ይኮነት ኦፍ ኮርስ ከም በዓል ሮኬት ላብ ኩሉ ክእል እዩ ከም በዓል ሳውንድ ሃውንድ ኣይ ቲንክ 5 ቅርሺ ገዛእኒ ዝብሎ ኩሉ ነበርኩ ዕስራታት ከላ ማለት እዩ ከምኡ ናይ ኳንተም ኮምፒቲንግ ከም በዓል IONQ ተዘይተጋገየ እስረያ 4-5% ትጎድል ከላ ብዙሓት ትካላት ክጎድላ ርኢና ኢና ኣለና ብዓብዪ ግን ኩሉ ወፍርና ፅልዋ ትገብረሉ ዘላ ቢትኮይን ወይ ከዓ BTC ኻ ከም ትሪእዋ ዘለኹም ካብ 110 በፂሓ ዝነበረት ቀሪባ 109 ገለ ዝነበረት 85 በፂሓ ነይራ ኦፍ ኮርስ ኣቕልማ ኣቢላ 87.8 በፂሓላ ኣብዚ ግዜ እዚ ማለት እዩ ስለዚ እንታይ ኮይኑ እዩ እዚ ኩሉ ፅልዋ ዝገብር ዘሎ ክንዘራርበሉ ኢና ኣይ ቲንክ ኢት ማይት ቢ ጉድ ኣይድያ ፅቡቕ ዕድል ክኸውን ይኽእል እዩ ኩሉ ግዜ ክጎደልና ተመራፂ ኣብ ዘለኩም እቴናተይ ብርክታት እየን ወይ ቶም ኣባላት እኳ ትፈልጥዎ ኢኹም ተስላ ማይክሮ ስትራቴጂ ግራብ ፎርቲነት ስኖውፍሌክ ሮኬት ላብ ኤንቪዲያ እየን ነይረን ኦፍ ኮርስ ተስላ ትሕቲ 400 ዶላር ኮስት ኣቨሬጅ ትሕቲ 300 ካ እቲ ኣግሬሲቭሊ ንገዝኣሉ ቁፅሪ ማለት እዩ ኣትሊስት ማይክሮ ስትራቴጂ 2x ዝበፅሐ ግን 1.5 ኢንዊትነት ኣሰት ቫልዩ ዝብል ኣሎ ኣብኡታት ትበፅሕ ነይራ ማለት እዩ ስኖውፍሌክ ፎርቲኔት ኣይ ቲንክ ኣብኡ ዝበፅሐ ይመስለኒ ፅቡቕ ጌደን ስለ ዘሎ ኣብዚ ዓመት ሮኬት ላብ ግን 15 ክትኣቱ ትኽእል እያ ምክንያቱ ከባቢ 20 እያ ዘላ እዚ ከዓ ፅቡቕ ዕድል ከበና ክእል እዩ ኣብ ብጣዕሚ ሪስክ ዘለዎ ግን ከዓ ተስፋ ዘለዎ ዓይነት ወፍርታት ማለት እዩ ኤንቪድያ ከዓ ኤንቪድያ ብዓብዪ ትፈልጥዋ ኢኹም ስለዚ ከም ትሪእዎ ዘለኹም ኣብቲ ንደልዮ ቁፅርታት ዳርጋ እንዳበፅሓልና እዩ ዝኸይድ ዘሎ ማለት እዩ ራይት ሶ እንታይ ውሪድዎ ዘሎ እዚ ዕዳጋ ኣብዚ 2-3-4 መዓልቲ ናቲ ዕዳጋ ኣብ ኩሉ ክዕለኩም ማለት እዩ ሓንቲ ካብተን ናይ ፓብሊክ ኢለ ዘዋፍረላ ዘላ ናይ ሮቢንሁድ ኣካውንት ሓዳስያ ዝመፅስ ከባቢ 89% ይር ቱ ዴት ወይ ካብ ዛ ዓመት መክሰብ ኣምፅና ነይረ ማይናስ ንመጀመርያ ግዜ ኣትያ ሕጂ ማለት እዩ ስለዚ ዕፅፊ ካብቲ ኣብኡ በፂሕዎ ዝነበረስ ዳርጋ ከይዱ ኣብ 3-4 መዓልቲ ይኾን ኣሎ ተዛዋሪ እዚ ግን ብዙሕ ዘሕዝኒ ወይ ዘሕርቀኒ ነገር ኣይኮነን ምክንያቱ ዓቕመይ ስለዝኾነ ኣብኡ ፈልጥ ክኸሉ ግዜ ስለተዋፍር ማለት እዩ ሶ ይር ቱ ዴት ክንሪኦ ከለና ተስላ ሓንቲ ካብተን ዝኸፍአ ውፅኢት እያ ምፅያ ዘላ ይግባእ ከዓ ብሓቂ ማለት እዩ ምክንያቱ እቲ ኤርኒንግ ዘምፅኣቶ ብቑዕ ኣይኮነን ነይሩ ኣይ ቲንክ ኣብ 90 ግዜ ላይቭ ክንህብ ከለና ሓፈሻዊ ርኢና ነርና ኩልና ከም በዓል ኤንቪዲያ ኦፍ ኮርስ ወላ ሓንቲ የምፀና ኣለዋ ኣፕል ዳርጋ ብሮድኮም ሰሚኮንዳክተር ብዙሕ ውፅኢት የምፀና ኣለዋ AMD ዝለካ ሜተል ማለት እዩ እተን ዓበይቲ ትካላት መታ ወይ ከዓ ፌስቡክ ጥራያ ፖዚቲቭ ዝሪኣ ዘለኹ ሓደ ነው ማይክሮሶፍት ምናልባት ማይክሮሶፍት ኣብ -5 እዩ ዘሎ ኩለን እተን ዓበይቲ ትካላት መታ ጥራያ ፖዚቲቭ ንሪኣ ዘለና ኣብዚ ማለት ሜቢ ሓንቲ
رسيالن كيكون سو انتين زلوا ابل مايكروسوفت انفيديا تنسلست عبيت اللوا امازون جوجل بدحرينا اللوا متا تسلا متا تراي يير تو ديت زعابيل بتكال تكالات نسريون كم بعل والمارت كم بعل كوسكو زعموسل ግን ፖዚቲቭ ወይ ከዓ ኣውንታዊ ኢና ንሪኦም ዘለና ማለት ናይ ሓደ መዓልቲ ወይ ናይ ሎሚ ዘምፅኡ ውፅኢት ክንዛረብ እንትኾን ኔርና ተስላ ዳርጋ 10 ሚእታዊት ክትጎድል ከላ በዚ ገፅኩም እንተሪኢኹም ኦኬ በዚ ገፅና እንተሪኢና ትካላት ከም በዓል ዋልማርት ستيل ከባቢ 4% ዝኸሰባ ንሪኢና ኣለና ማለት እዩ ንሱ ጥራይ ዘይኮነ ናይ ፋርማሲ ወይ ናይ ገለ ዝኣመሰለ ትካላት ኩሉ ፖዚቲቭ እዩ ስለዚ ስቶክ ማርኬት ኩሉ ዘይኮነ ወሪዱ እንታይ ዳ ትኩሉ ግዜ ዳይቨርሲፋይ ምዝናቕ ፅቡቕ እዩ ንብሎ ብከምዚ ሪስክ ኣይትውሰድ ማለት ኣይኮነን ግን ቁርብ ኣዛኖ ተበልክያ ተመራፂ ክኸውን ይኽእል እዩ ብፍላይ ኣብ ናስዳክ ኤስኤምፒ 500 ገለ ተዋፊርካ 1-2% ጥራይ ጎዲሉ ዘሎ ከም ናይ በዓል ተስላ 485 ነይሩ ግዜ 300 ናይ ከባቢ 45% ይጎዲሉ ዘሎ ከምኡ ክጎድል ትፅቢት ኣይትገብረሉን ኢኻ እንተዛኒቕካዮ ማለት ስለዚ እቲ ምዝናቕ ዝበሃል ዘረባ ነዚ ክጠቕመና ኢና ኩሉ ግዜ ከምኡ ንገብር ራይት ሶ እዚኣ ከም መስሓቅ ትኮነትኩም ኣሕዋት ኣብ ኤለን ማስክ ዘለኩም ኣብዚ ከዓ እንዳ ዶናልድ ትራምፕ ፋሚሊ ስድራ ኣብቲ ናይ ኢናጉሬሽን ናይ ዶናልድ ትራምፕ ዝተመረቐሉ ግዜ እዩ እሱ ኮሪ ዳርጋ ነይርዎ እንታይ ኢሎም ኣብዚ ሕጂ እዚ መንሽሙ ኤለን ማስክ ዝሕቆ ዘሎ ካሽ ዝሓዘ እዩ እዚ በዚ ዘለካ ኦፍ ኮርስ ናይ ክሪፕቶ ዘዋፈረ እዩ እቲ ትስሕቀሉን ትዘናግዓሉን ገለ ፅልዋ ከም ዝገብረሉ እዩ እዚ ግን ገንዘብ ፅልዋ ክገብረልና ይብልን ኦፍ ኮርስ ገንዘብ ኣገዳሲ ማዕረኹም ፅልዋ ክገብረልና ግን ኣይክእልኒ ማለት እዩ ራይት ሶ ስለምንታይ ጎዲሉ ኦኬ ዝዓበየና ብክእትወና እዩ ማለት እዩ ስለምንታይ ጎዲሉ ዘሎ ማለት እዩ ናይ ትማሊ ናይ ቅድሚ ዝነበረ ኦፍ ኮርስ ኣብ ናይ ትዊተር ፅሒፈልኩም ነይረ ሓፈሻዊ ናይ ሎሚ ብዙሕ ፅልዋታት ዝገበረሉ ተዛዓበየት ናይ ሎሚ ዝነበረት ኮንሱመር ኮንፊደንስ ዝበሃል ኣሎ ኣብዚ ናይ ትማሊ ብቅድሚ ዝነበረ መዓልታት ናይ ሲፒአይ ወይ ናይ ኢንፍሌሽን ክንደይ ክኸውን ዝብል ግምት ኣለኩም ኢኮኖሚ ቁጠባ ከመይ ክኸውን ግምት ኣለኩም ዝብል ዳታ ሓበሬታ ንዝተፈላለዩ ዓይነት ሰባት ሓቲቶም ሰርቬይ ኣምፅኦም ዝሃብዎም መልሲ ቁፅሪ ሂቦም ሕማቕ ፅቡቕ ዝሕብረና ዓይነት መፂና ነይሩ ብጣዕሚ ሕማቕ ነይሩ ማለት እዩ ኢንፍሌሽን ክልዕል ምዃኑ ኢኮኖሚ ቁጠባ ከዓ ናይ ኣሜሪካ ክትሕት ምዃኑ ካብቲ ናይ ደቂ ሰባት ግን ደቂ ሰባት እዮም ከምዚ ከማይን ከማኹም ናቶም ሓሳባት ዝውል እዩ ስለዚ ኣብዚ ናይ ኮንሱመር ኮንፊደንስ ዘለሎም ከዓ ኣብ ዕዳጋ ዘለዎም ኣረኣእያ ከመይ ከም ዝኾነ ዝሕብር እዩ ማለት እዩ ኦኬ ኣብ ዕዳጋ ክብል ከለኹ ግን ኣብቲ ናይ ቁጠባ ብሓፈሻ ኣብቲ ናይ ስራሕ ትረኽበሉ ኣብ ኩሉ ኣብ ትዊተር ፅሒፈልኩም ኣለኹ እዚ ኦኬ ኮንሱመር ኮንፊደንስ እንታይ ኮይኑ ካብቲ ትፅቢት ዝተገበረሉ ከም ዝጎደል ኣብቲ ፊደል ፋይናንስ ኢልኩም ትረኽቦ ትኽእሉ ኢኹም ሶ ደቂ ሰባት እንታይ ዝኾኑ ዘለዉ ኣብዚ ኢኮኖሚ ቁጠባ ዘለዎም ኣረኣእያ ብጣዕሚ እንዳጎደለ ይጎድል ማለት ስለምንታይ ክንዘራርበሉ ኢና ፀገም የለን እዚ ከዓ ሓደ ካብቲ ቁፅርታት ዝሕብር ኮንሱመር ኮንፊደንስ ዝብል እቲ ኢንደክስ ማለት እዩ 102 ገምጋም ተዋሂቦ ዝነበረ 102 ቁፅሪ ክመፅእ ካብኡ ንታሕቲ መፅኡ ከምቲ ናይ እርኒን ንህቦብቲ ኣብዚ ከዓ ገምጋም ይህብዎ እሞ ካብቲ ገምጋም ንታሕቲ ምዝኸውን ንስቶክ ማርኬት ፅቡቕ ኣይክኸውን እዩ ዝበዝሕ ግዜ ብፍላይ ተነቀፍቲ ዝኾና ትካላት ከም በዓል ምስ ክሪፕቶ ዝተሓሓዘን ናይ ቴክኖሎጂ ክልቲኡ ብሓደ እዩ ዝኽእል ወይ ናይ ክሪፕቶ ናይ ቴክኖሎጂን ብሓደ እዩ ዝኽእል ሓንቲ ዝፈላለዩ ዝበዝሕ ግዜ ኦኬ ስለዚ እቲ ናይ ኮንሱመር ኮንፊደንስ ኢንደክስ ንብሎ ዘለና 92 ዝተገመተሉ 98 መፅኡ ሓፈሻዊ 98 ሕማቕ እዩ ማለት ኣይኮነን ግን ካብቲ ትፅቢት ዋሃቦ ማለት እዩ ሓፈሻዊ ደሓን ዝኾነ ቁፅሪ ካብ 9 ክሳብ 100 እንተኮይኑ ደሓን እዩ ልዕሊ 100 ግን ደቂ ሰባት ኮንፊደንት ይኾኑ እሞ ብዙሕ ገንዘብ ከዓ ይዋፈር ኣብ ስቶክ ማርኬት ብዙሓት ይገዝኡ ብሓፈሻ ቁጠባ ይዓቢ ማለት እዩ ኣብዚ ግዜ እዚ ግን ካብቲ ትፅቢት ዝገበሩን እቲ ዝመፃሉ ቁፅርን ትሑት ስለዝኾነ ዕዳጋ ኣይፈትዎን ኦኬ እዚ እንታይ ማለት እዩ ደቂ ሰባት ብኦፖርቹኒቲ ወይ ናይ ስራሕ ዕድላት ንክህልዎም ይጭነቁ ወይ ከዓ ይስከፉ ከም ዘለዉ ገለ ካብቲ ዘርእየና ኣብ ፊቸር ወይ ከዓ ኣብ መፃኢ ኣተኪርካ ማለት እዩ ስለዚ እቲ ሜይን ሪዝን ወይ ከዓ እቲ ምክንያታት ድሮፕ ንምግበሪ ወይ ከዓ እቲ ኮንፊደንስ ዝብለኩም ዘለኹም መጉደሊ እንታይ እዩ እቲ ምትእምማን ኣብ ዕዳጋ ማለት እዩ ኦኬ ፊወር ጆብ ኦፖርቹኒቲ ወይ ከዓ ናይ ስራሕ ዕድል ክውሕድ ምዃኑ ብፍላይ ምስ ናይ ዶናልድ ትራምፕ ናይ ስማዕለሊ ኣሕዋት ብናይ ዘረብክ ይህሉ ያ ስማዕለይ ኦኬ ታንኪ እዚ ናይ ዶናልድ ትራምፕ ኣምፂእዎ ዘሎ ሕግታት ኣብ ትሕቲ መንግስቲ ኮይኖም ዝሰርሑ ዝስጎጉ ወይ ገለ ኢልዎም ዘሎ እዚ ናይ ዶናልድ ትራምፕ ዶጅ ኣምፂእዎ ዘሎ እዚ ናይ ኤለን ማስክ ማለት እየ እሱ ስክፍታታት እንዳገበረ ይኸይድ ኣሎ ማለት እዩ ምክንያቱ እዚ ግን ብዙሕ ዕድላት እዩ ዝፈጥረና ዘሎ ሕማቕ እዩ ማለት ኣይኮነን ክንሪኦ ኢና ውዒልና ሓዲርና እንታይ ዓይነት ውፅኢት ከምፃልና ብሓፈሻ ግን እቲ ኢንፍሌሽን ወይ ከዓ ታሪፍ ኣይ ቲንክ እዚ እኳ ዳርጋ ኤለን እዚ ዶናልድ ትራምፕ ካብ ዝምረፅ ግዜ ክሳብ ሕጂ ኣየቋረፅና ንካናዳ 15 ሚእታዊት ከኽፍላ እየ ምሳና ተዘይኮይኖም ወይ መበል 51 ስቴት ሃገርና ኣሜሪካ ተዘይኮይና ካብ ካናዳ ካብ ሜክሲኮ ዝመፀ ንብረት 25 ካብ ኤውሮጳ ዝመፀ ከምዚ
بتعمي كونتروفيرسيال زخون الزرباتات أمها نعداجا بتعمي خصول زخل على تريد وار وكأنا كوينات ناي عداجا كجبر زخل مالتي سلازي عداجاتات بحجي كوبري زلون عبنتهم قاق حس درجة 5% ل 500 أو توسيخو كرسي نبرس كرسي 5 نك أكل تز نبرس على صغر شخون مالتي بتعمي كبيرو كلتا 100 أو يكوس خزقو بقى كباب 5% يزوس خزلو سلازي بتعمل العلكن السوق ما تعرف أنت توسيخو له تكوني ኣብ ሓደጋ ከኣትዩ ወይ ከዓ ከጋድዶ እዩ ማለት እዩ ብሕሰ ዝበለ ኦኬ ሓንቲ ካብ ኢኮኖሚስት ኣብዚ የለና ዝበልዎ ኣብዚ እንታይ ኣሎ ከምዚ ዝቕፅሎ ዘሎ እንተቐፂሉ ነቲ ኢኮኖሚ ከሃስዮ ምዃኑ ንነዊሕ ግዜ ክንሪኦ ከለና ማለት እዩ ወል ከሃስዮ ዲ ከሃስዮ ክንሪኦ ኢና ምክንያቱ በዓል ዶናልድ ትራምፕ በዓል ኤላን ማስክ ኣብ ኢድ ክሳብ ዝሃለዉ ካብቶም መራሕቲ ናይ ቁጠባ ይኹን ናይ ፖለቲካ ናይ ዓለምና ስለ ዝኾኑ እንታይ ይገብርኹም ዘለዉ ፈልጥዎ እዮም ሓፈሻዊ ግን ፅልዋ ክገብረሉ ምዃኑ ኦፍኮርስ ኣብ ግምት ዘእትው እዮም ማለት እዩ ስለዚ እንታይ ንምባል እዚ ኢኮኖሚ ዘሎ ኦኬ about the economy concern ወይ ከዓ ስክፍታታት ይፈጥር ከም ዘሎ ብፍላይ ስራሕ ክስእነት ብትሆንካ ስለምንታይ ገንዘብ ኣይተጥፎን ኢኻ ስቶክ ማርኬት ዘለካ ተውፅኦ ሒዝካ ፅንሕ ኤመርጀንሲ ዝኾነካ ማለት ስራሕ ክሳብ ትረክብ ስለዚ ስክፍታታት ይገብር ኣሎ ኣብ ልዕሊ እቲ ናይ ራይዚንግ ወይ ከዓ እቲ ፕራይስ ዋጋታት ናይ እንቋቑሖ ናይ ሽጉርቲ ናይ ኮሚደረ ናይ ምግቢ ናይ ገዛ ክራይ ገዛ ክትገዝእ ኩሉ ፅልዋታት ክገብረሉ ምዃኑ እዚ ንሪኦ ዘለና እምበኣር እንታይ ፈጢሩ ፊር and greed index ትብል ኣብዚ ትሪእዎ ኣለኹም ኦኬ ኣብ CNN ማለት እዩ fear and greed index ኣብ ስቶክ ማርኬት ክንሪኦ ከለና ደቂ ሰባት ከመይ ኣረኣእያ ከም ዘሎ ይፈርሑ ድዮም ዘለዉ ወላስ ይስስዑ እዮም ዘለዉ ዘርእየና ውፅሪ ማለት እዩ ንኣብነት ተስላ ንግዛእ 400 ላ ንግዛእ እያ 500 ላ ንግዛእ እያ ክሪፕቶ ከም ንግዛእ ኩሉ ሰብ ዛዕባኡ ክዛረብ ከሎ ፍርሒ ዘይብሉ እንታይ ዘርእየና ኤክስትሪም ግሪድ ወይ ከዓ ብጣዕሚ ስስዕ ከም ዘሎ እዩ ዘርእየና ሽዑ ይኮነን ክትገዝኣሉ ዝግባእካ እቲ ስቶክ ማርኬት ትገዝኣሉ ማለት እዩ እንታይ ደኣ ደቂ ሰባት ብጣዕሚ ክፈርሑ ከለዉ ናይ ሳይኮሎጂ ኦፍ ማኒ እዚ ናይ ገንዘብ ሳይኮሎጂ ማለት እዩ ከምኡ ዝተተሓሓዘ እዩ ኦኬ ደቂ ሰባት ምንታይ ነንፅሎ ብፍርሕን ብስስዕን ኦኬ ክልቲአን the most important ማለት ክንፈልጠን ዝግባአና ስለዚ ኣብዚ ግዜ እዚ ኤክስትሪም ፊር ከኣቱ እንተኽኢሉ ኣቨሬጅ 50 እዩ ዝኸውን ዘሎ ኦፍ ኮርስ ዝለዓለ ሚእቲ ዝተሓተ ከዓ ዜሮ እዩ ስለዚ ናብ ዜሮ ገፁ ብጣዕሚ ይኸይድ ኣሎ ኤክስትሪም ፊር ወይ ከዓ ብጣዕሚ ፍርሒ ኣብ ስቶክ ማርኬት ናይ ደቂ ሰባት የርእዩ ከም ዘለዉ እዩ ዘርእየና ዘሎ እዚ ንግዚኡ ሰልኦፍ ገብሪ ነቲ ዕዳጋ የውርዶ እዩ ብፍላይ እቲ ናይ ሪስክ ኣሰት ኢልና ንፅውዕን ምስ ክሪፕቶ ዝተተሓሓዛ ብዙሕ ዕዳ ዘለዎን ናይ ፋይናንስ ትካላት ክኾና ክእለን ምስ ክሪፕቶ ዝተተሓሓዛ ትካላት ክኾና ናይ ቴክኖሎጂ ትካላት ክኾና ክእለን እዘን ትካላት ብዙሕ ኢንቨስት ዝገብራ ማለት እዩ እዘን ትካላት እዚአን ክህስያ ንሪአና ውዒለን ሓዲረን ግን ላዕሊ እየን ዝኸዳ ማለት እዩ ስለዚ እዚ ንሪኦ ዘለና ውፅኢቱ እምበኣር እንታይ እዚ ኩሉ ክንሪኦ ፀንሕና ኣብ ዜናታት ናይ ኢኮኖሚ ዝመፀና ዘሎ ኣብ ዕዳጋ ልክዕ ከምኡ ዓይነት ፊር ወይ ከዓ ኤክስትሪም ዝኾነ ፍርሒ ብጣዕሚ ልዑል ዝኾነ ፍርሒ የርእየና ከም ዘሎ ከምቲ በዓል ዋረን ባፈት ዝብልዎ ግን እንታይ እዩ ብዙሕ ሰብ ክፈርሕ ከሎ ሽዑ ሰስዕ ኦኬ ብዙሕ ሰብ ክስስዕ ከለካ ሽዑ ፍራሕ ወይ ከዓ ሽዑ ተጠንቅቐ ንምባል ማለት እዩ ሶ እንታይ ንምባል ግዙ ይኮነን ብዙሕ ዘስክፍ የብልኩምን ዕዳጋ ከምኡ እዩ ውዒሉ ሓዲሩ መፅኡ ኩሉ ግዜ ብለኩም ዕዳጋስ ከም ሰኽራሚ ሕማቕ ማለት ኣይኮነን ባይዘው ሰኽራሚ ግን ውዒሉ ሓዲሩ ገዙ ምእታው ኣይተርፎን ይብል ኩሉ ግዜ ማለት እዩ ስለዚ ዳሳዋይ ሲት ብኸመይ እየ ዘሪኦ ብዙሕ ዘፍርሕ የብሉን ካብተን ንፈትዎ እንታይ ዳ ሪስክ ዝኾነ ኣሰ ጥራይ ቁሩብ ጥንቅቕ ክንብል ኣለና ኤርኒን ዘይብለን ብዙሕ ባንክራፕስ ከጋጥም ተኽእሎታ ስለ ዘሎ ኣይ ቲንክ ብዙሕ ግዜ ስለ ተዘራርብናሉ ግን ይጠፍኣኩም ኣይብልኒ ኣብዚ ከዓ ማለት እዩ ትራምፕ ታሪፍ ኦኬ ክመፃኩም ኣለኹ ስለዚ ያ ከምኡ ይመስል ከም ዝብለኩም ዘለኹ ናይ ፌደራል ወርከርስ ወይ ከዓ ትሕቲ መንግስቲ ኮይኖም ዝሰርሑ ዘለዉ ሰራሕተኛታት ስራሕ ይስጎጉ እዮም ዘለዉ ባይዘወይ ይስጎጉ ኣለዉ ውሕዳት ኣይኮነን ኢሜይል ይሰድሎም ነቲ ኢሜይል እንተዘይመሊሶም በቃ ኣብ ስራሕ ከም ዘለዉ ኢሎም የውፅዎም ጠቕላላ የውፅዎም ማለት ስለዚ ብጣዕሚ ቁልጡፍ ዝኾነ ሓደገኛ ካይዳ እዮም ዝኸዱ ዘለዉ ኢስኖ ቀሊል ነገር ኣይኮነን ኤላን ማስክ ዝመርሕ እዮም ዝዶጅ ፑሽ ኢሎም ዝኸዱ ዘለዉ ማለት እዩ ስለዚ እዚ ናይ ስራሕ ምስጓግ እንታይ ክፈጥር ይኽእል እዩ አንኤምፕሎይመንት ሬት ወይ ከዓ ስራሕ ዘይብሎም ሰባት ክበዝሑ ይኽእሉ እዮም ሶ ኣብ ዝሓለፈ 5 ዓመታት ክንሪኦ ከለና ጽቡቕ እዩ ዘሎ ናይ ኣሜሪካ ማለት ከባቢ 3.4% እዚ ከዓ ካብ 4 ሰባት ጥራይ ስራሕ ይስእኑ ኣለዉ ዝደልዩ ማለት እዩ ብሕፅር ዝበለ ስለዚ ውሕድ እዩ ዘሎ ናይ 10 ዓመታት ክንሪኦ ከለና ኣብዚ ናይ 2020 ኮሮና ዘጋጠመሉ ዕዳጋ ከዓ ክራሽ ብድሕሪኡ ዘጋጠመሉ ከም ትሪእዎ ዘለኹም ብጣዕሚ ፅልዋ ገይሩ ነይሩ ባይዘወይ ናይ ሽዑ ፅልዋ እዩ ዘሎ ኣብ ስቶክ ማርኬት ክሳብ ሕጂ ምክንያቱ ብዙሕ ናይ ዓለምና ገንዘብ ሽዑ ግዜ ፕሪንት ገይሮም እዮም ብነፃ ኢንተረስት ሬት ዜሮ ገይሮሞ ኣብቲ ሽዑ ግዜ ኩሉ ሰብ ብነፃ ገንዘብ ይረክብ ስለዝነበረ ወይ ዕዳ ድኻ ትገብር ብዘይገድስ ኩሉ ነገራት ሕጂ ናብ መምላሱ ኣፀጋሚ ክኸውን ክኢሉ ኣሎ ማለት እዩ ሶ ርሕቕ ኢልና ክንሪኦ ከለና ከዓ እንታይ እዩ ኣብዚ ቁርባ ሰክፍ ተብለኒ ማለት እዩ ኣይ ቲንክ ሪሴሽን ከምዚ 6 ወርሒ ኣከታቲሉ ሓንቲ ቁጠባ ናይ ሓንቲ ሃገር ክዝሕትል ከሎ ማለት እዩ ብሓፈሻ
ከም ስሪዎ ኣለኹም ኩሉ ግዜ እቲ ፀሊም ንብሎ ፃዕዳ ዘይኮነ ብዘሎ ሕብራዊ ብራውን ዓይነት ሕብሪ ማለት እዩ ሪሴሽን ዘጋጥመሉ ግዜ ሕማቕ ዕዳጋ ማለት እዩ ብካልእ ኣዘራርባ ኣጋጣሚ ኮይኑ ግን ሃንደበት ይብው ዝብል ክትቋፃፀሮ ይትኽእልኒ ኢኻ ኦኬ ክትቋፃፀሮ ይትኽእልኒ ኢኻ the only thing you can do ንስኻ ኮንትሮል ክትገብሮ ትኽእል ነገራት ወይ ክትቋፃፀሮ ትኽእል እንታይ እዩ ዶላር ኮስት ኣቨሬጅ እናገበርካ ግን ከዓ ኳሊቲ ዝኾነ ስቶክስ ጥራይ እናገበርካ ክትከይድ ከለካ ማለት ስለዚ ውርድ ክብል ከሎ ብጣዕሚ ብድሕሪኡ ሪሴሽን ከጋጥም ንሪኦ ኢና ብዙሕ ግዜ ማለት ስለዚ እዚኣ ከዓ ዳርጋ ኣብኡ ተመሳሳሊ እያ ከምኡ ካብ ንብላ ግን ኦልሬዲ 3-4 ዓመታት ኮይኑ ስለዚ ቅድሚ 3 ዓመት ከይዋፈርካ ሪሴሽን ክመፅእ ኢልካ ተፅበ ነርካ ናይ ኤንቪድያ 3-400% محلفة ناي بالانتير كومو ناي تسلا 100% كوتاس بوزح داغاتات كحلفنا مخالن يرو مالتي سو إذا تريقو زلوكم من بقر فرحي ناي كتابا كزحتلي زبلنا زلو دايركتلي أمنتاي يسألوها قبرولو تراي أب دولارن أب بوند ييلدن أب بوند ييلد كوغودر رئينا مالتي بوند ييلد حافش أو كوغودر كله الستوك ماركت صبوغي أوكي it means interest rate قورصو مخانو ميزارينا قورصو يوم سلازو خونو صبوغي خزبلا قناي تخلي خميت مخيناتو inflation يقرب I mean recession ويتي تانا نلو بتقلينا شو دي شور حكاتات يلو كنت أماني حانت هاجر كزحت الكولو تتقمو لك قال مالتي recession يمص كم زلو محبر خا تقمو سلا تخيل انتايو كم بخلتي وغناتي خا خطمو تزغباك حفشاو كودل كله ግን it means interest rate كودلي interest rate كودلي خا تريسك اسيت زبلين كم بعد تسلا كم بعد كريبتو زامسلا خا لعليك سقل تثبيت كنغبرلو نصبيو مالتي ስለዚህ ከምቲ ዝበልኩኹም ዶላር ተሪእና ኢኻ 110 በፂሑ ዝነበረ ሕጂ ግን ጽቡቕ ወሪድልና ምክንያቱ እሱ ክጎድል ከሎ ናይ ካልእ ኣብ ደገ ዘለዋ ዋፈርቲ ድዮም ካልእ ነገራት ከዓ ንኸዋፍሩ ብጣዕሚ ቅልል ክብለሎም እዩ ማለት ስለዚ ዶላር ምኽባር ንስቶክ ማርኬት ጽቡቕ ኣይኮነን ዶላር ክሓስር ከሎ ግን ቦንድ ይል ይሓስር ስለ ዘሎ ብተዘዋዋሪ ኣብቲ ዝመፅእ ዘሎ ኢንተረስት ሬት እንተሪእና ናይ 18 ጁን ወይ ወርሒ 6 ከዓ ክቁረፅ ከም ዝኾነ يهبرنا الله بزي كريم حجيكم عند حبرتها يهبنا نيرو سلازي زي نستوك ماركت حد خبتي أو نتاوي الرأية ويكاد صبغ سئلي زهبو زولي تسفى زقبر الكاي مالتي سلازي انترست ريت قرص انت جميرو وال جزخت جزء قللكم قل يا بيس لهم سبيسيفيك مالتي تيما بزي دق حال زلنا اوف كورس ابو خنوافر بتعمي قللنا مقدتات يفترلنا الله سلازي بدحريو تينا ريسك اسيت زبلني انت كالات واقع انكوسخ تثبيت نقبرلو راي سلازي بحصر زبلن عداغاتات از طراي كون نصليو خم زبلكم متناي تعريف اللوكم متناي كورونا دي ناي بانديميك غلز بولونا تشاينا اني طفي خصاب جيمس ونالو تزينا حنت غزي طراي مسيا طفي ابو غيرا مالت نسي كون انتايدا اب قطبا زلنا الرأيا ناي دق سبات بتعمي نتحتي كونفيدنس ناي سبات ويا رأس تأمامنت እንዳጎድ ላይ ጎድል ስለዘለ ማለት እዩ راي سو ናብ ተስላ ክንሰግር ኦኬ ተስላ ኣህዋት ከምዚ سلام سمرا ويلكم راي تسلا 300 كلتن هزلا اوكي 400 كندن يا رابزي باي ذا واي ناي انفيديا صبح حرينا لنا امبورتانت زخونه ناي كبابي يا ناي كباب 4.5% ندحري تمليس الله سو تمليس خطبلا تخل دي خانو دونالد ترامب خمس كله 275 نيرا ستيل ناب 300 خيدلا 25 قرش وسي خلا كبلا مقلل اللي يرانا مالتي سلازي انتي مبالي لي عداغا يقودلال دي نغزيو يس يقودلال ولا 400 تاوت يقودلا خلا غن اتوسيداتو زنبرت يا سلازي ناي خر كل غزي زوم اوت يان نقدر اريحنا نريو مالتي سو اريحنا نريو خبل كلهم انتينا خم يجينا نريو مالتي كي زي اخذتكم أرح أنا قبل كله تسلا ستوكي لين تزيح فبزي أوكي أب حمشة معلتي 14% قولي له أبي لكم من شيء أب حد ورحي ويل ما جديدة 300 أب شو دشوا حقري أقول له جن استيل زهول قولي له كلا والسيخاتو زنبرة رأيته قولي له زلامبر كارتي زيرو تبقي ساكون تخيل زلا يرت ديت ويب زعمت كل يخلنا أوف كورس هذا نكتشف 15 كم زخين نحد عمد أتليست زوم أوت جريله استيل 50% كوسخن ريال كلتا مئة زنبرت 300 تشيت على أبوشت حد عمت مالتي أبوشت حد عمت جزاهم مقبلي أي قبرني كل جزية سخرامي بفلاي كم بعد تسلا زي أمثل ستوك بتعم فولاتايل كم وانا وإيلان ماسك وي دونالد ترامب نقول مالتي سلازي كل جزية انت يدلي فرح كمشات زي كونه كواليتي خصاب زخونة ستوكس
وريد اللي ያለው ስለዚህ ዶላር ኮስት አቨሬጅ ክገብር ኢልና ከነብል ከለና ቁሩብ ክሕግዘና ይኽእል እዩ ስለዚ ፍርሒ ሓደ ናይ 5 ዓመት ርኢና ኢኻ ብ6 ዕፅፍ ኸይድ ኣሎ ኢማጂን ብ6 ዕፅፍ ኸይድ ኣሎ ስለዚ ጎዲሉ ዲ የስ ብዙሕ ዲ ጎዲሉ ዘሎ የስ ኣብ ክንደይ ካዋፊርካ ኣሎ ግን ዓብ ተራ እዩ ዘሎ 480 ተዋፊርካ ኣሎ የስ ብጣዕሚ ጎዲልካ ኣሎ ትሕቲ 300 ጀሚርካ እንተ ትኾን ኔርካ ግን ስቲል ኣብ ገንዘብካ ይኸትሉ እንተ ገደደ ማለት እዩ ስለዚ ብሕማቅ ጥራይ ክንሪኦ ንኽእልና ዙም ኣውት ጥራይና ንገብር ክሪፕቶ ወይ ቢትኮይን እንተዝሪኦ ነይረኻ ቢቲሲ ማለት እዩ ቢቲሲ ተዝሪኦ ነይረኻ ከምኡ ኣብ 5 ከምዚ ጎዲሉ ኣሎ ኣብ የር ቱ ዴት ከባቢ 10% ጎዲሉ ኣብ ሓደ ዓመት ግን 35% ወሲኹ ኣብ 5 ዓመት ከ 41% ሓደ ጥራይ It makes sense sorry BTC USD أسمبيدات نصنيحانو أبير تديت 4% قولي له بحد عمد كمان قريب من صنيح 5 معرض تسلا مالتي 5 years وين 5 عمد تاريخ أنا هريك هذا 10% لعلي نري إلا أنا مالتي سو أب 5 عمد نعمل تابزي كتشن عسران حدا كتشن عسران كتنزل نبرو كعبير كنا نسي ኣብዚ ትሪእዎ ታለኹም ቁፅሪ ሶሪ ኬንያ ስለ ዘለኹ ብናይ ኬንያ ቆፅርዎሎም ኣነ ካ እንታይ ይብል ኣለዎ ኢለ ናይ ኬንያን ሺልን ማለት እዩ ኦኬ ምርዳእ ቢን ፀኒሑ ኦኬ so ናይ 5 days እንተሪኢኹም ኣብዚ 10% year to date እንተሪኢኹም 5% 1 year እንተሪኢኹም ኣብዚ ናይ 5 years እንተሪኢኹም ኣብዚ ከባቢ 60 ገለን ዝነበረ ናብ 15 ወሪዱ ነይሩ ስቲል ግን ወላ ብሽዑ ዝጀመርካዮ ሃየር እዩ ዘሎ ስለዚ ኩሉ ግዜ ዙም ኣውት ኢና ንገብሮ ማክሲማም ተገርና ኢኻ ሞ ተኣምሪ ማለት እዩ ትኺሊ ኸይዱ ኣይኮነን ክንደይ ላዕልን ታሕትን ኣሎ እዚ ምውራድ ከማን ኣይበሃል ካብ 110 ናብ 87 ናብ ክሪፕቶ ሞ ካብ ቢትኮይን ምውራድ ኣይበሃል ምክንያቱ ኣብ ሓደ መዓልቲ ክሳብ 40-50% ዝጎደሉ ግዜ ኩሉ ስለ ዝኽእል ሶ ግዙእ ማለት ኣይኮነን ስቲል ግን ከምኡ ዕዳጋ ላዕሊ ኸይድ ታሕቲ ወርድ ዳስ ላይፍ ማለት እዩ ሕጂ እዚ ኸ ኦፖርቹኒቲ ዕድል ይህበካ ኣሎ ማለት እዩ ሶ ተስላ ከይወዳእኩ ናብ ቢትኮይን ክሓልፍ ኣይደልኒ ተስላ ትሪእዎ ዘለኹም ስለምንታይ ማዕረኹም ጎዲሉ ዘሎ ቀዳማይ ብዙሕ መካይና ይሸጡ እዮም ዘሎ ኣብ ኣሜሪካ ይኹን ኣብ ቻይና ይኹን ኣብቲ ብዙሕ መካይና ይሸጡ እዮም ዘሎ ብዝገደደ ግን ኣብ ኤውሮጳ ዳርጋ 45 ሚእታዊት ወይ ከዓ ፍርቂ ንበሎ ማለት እዩ እንታይ ኮይኑ ካብ ተፅቢን ታሕቲ መካይን ክሸጡ ክኢሎም ማለት እዩ ዶናልድ ትራምፕ እንታይ ዝብል ናይ ቴክኖሎጂ እያ ናይ ፉል ሰልፍ ድራይቭን እያ ናይ ሮቦቲክስ እያ እምበር ናይ ካር ወይ ናይ መካይና ኮንትኒ ስቲል ግን እቲ ማርጅን ወይ ከዓ እቲ ኣታዊታት ወይ ከዓ እቲ መክሰብ ክሳብ ዘይመፀ ዎል ስትሪት ይኹን ደቂ ሰባት ፅልዋ ክገብረሎም ናይ ግድን ስለዚ ኣብዚ ግዜ እዚ እቲ ዝሸጥዎ ዘለዎ መካይን ብቑዕ ኣይኮን ንሱ ጥራይ ዘይኮነ ብበዓል ቮልክስዋገን ዝኣመሰላ መካይን ይሰዓሩ እዮም ከማን ዘለዎ ኣብዚ ኤውሮጳ ኣብ ቻይና ትኸድካ ከም በዓል BYD ይስዕርዎም ኣሎ ማለት ስለዚ ቀሊ ነገር ኣይኮነን ትሪእዎ ታለኹም ኣብዚ ተስላ ሴል ኦልሞስት ሃብስ ኢን ዩሮፕ as mask face criticism over Donald Trump ታይስ ምስ ዶናልድ ትራምፕ ዘለዎ ርክባት ኦፍ ኮርስ እዚኦም ኤውሮጳ ካ ይፈትዎን እዮም ምክንያቱ በይን ዓይነታ ረኣያ ስለ ዘለዎም ከዓ ስለ ዝፀርፎም ንዕኦም እዚ ከዓ ብጣዕሚ ፅልዋ ክገብረሉ ይገብረሉ ኣሎ يقبل تصبيت يقبل زي كونه يقبل له سلازي تكنولوجي بيليونر بلوز ادفايزر تو يو اس بريزيدنت از فوكال سبورتر اوف ذا جيرماني فار رايت ابنا جيرمان اوف كورس مال مرطان يرو مثلا نتيم حدا بارتي يدغفو يغلم له بو حجي بتعمي صلوا كغبروا له تراي له سلازي سيلز وي زشيط امكاين نفرق ابز حلف ورحنا ورحي حدا مالتي نفرق بفرق يدقق indicating word in demand for the US car makers as to execute Elon Musk intervened repeatedly in politics on both sides of Atlantic ስለዚህ የትሽዓተ 945 መካይን ጥራይ ሸይጦም ኣብ ጃንዋሪ እዚ ኸ ናይ 45% ካብ ዝሓለፈ ዓመት ክጎድል ተራዩ ዝሓለፈ ዓመት 18000 ዘእተው ኣብዚ ግዜ ግን 9000 ገለን ጥራይ ከእትው ኢሎም ኣሎ ዳርጋ 50% ንብሎ ቁፅሪ ክትዕመልና ነታሕቲ ስለ ዘምፀት ኣይሓገዛን ዶናልድ ትራምፕ ምስ ዝበልኩኹም ናይ ሰብ ክሰጉግ ዶ ካልዶ ክብል ብዙሕ የብዝሕ ስለ ዘሎ ፅልዋ ገይርላ ማለት እዩ ሶ ሓደ ካብቲ ዶናልድ እሱ ዝብሎ እንታይ እዩ ሓሙሽተ ነገራት ሎማ ኣንቲ ኣኮምፕሊሽ ዝገበርኩሞ ወይ ከዓ ፅቡቅ ዝሰራሕኩሞ ስራሕ ኢሜይል ግበሩልና እዩ ዝብሎ ነቶም ኣብ ጋቨርንመንት ዝሰርሑ ዘለዎ ማለት እዩ ሳብዚ ከዓ እንታይ ኢልዎ ኣለኩም ጆክ ሄይ ኤሎን ማስክ ኢልዎ
what are 5 things you accomplished at your job last week ዝሓለፈ ሰሙን ኣብ ስራሕካ ዝገበርካን ወይ ከዓ accomplish ዝገበርካን ሓሙሽተ ነገራት እንታየን ኢሉ ይሓተሉ in reality ንሱ እዩ have you thought about coming to office ናብ ኦፊስ መጽኢካ ኣብ ክንደ ብሪሞት ምስራሕ ኣብ ኦፊስ ምክንያቱ ኣብ ኦፊስ የለን ናይ ገቨርንመንት ይሰርሕ እምበር ስራሕ ይኮነን ስራሕ ዘሎ ምክንያቱ ቀዳማይ ስርሑ ተስላ ላዕሊ ከብፅሓይ ማለት እዩ ሶ እዚ ሁሉ ጽልዋ ይገብረሉ ኣሎ ኮንትሮቨርሻሊ ማለት እሱ ዘይገብርስ ንኻልእ ሰባት ግበርዎ ኢሉ ይዛረባሉ ማለት እዩ በዚ ሪኦ ዘለኹ I'm not a big fan ነይረ ኣብዚ ግዜ እዚ ግን ብጣዕሚ too much ኮይኑ ወላቶም ህዝቢ ብዙሕ 50-50 እናተመቀሉ ይምቀሉ ማለት ኩሎም ፈትዎ ማለት ኣይኮነ ፍርቆም ጽሎ ፍርቆም ፈትዎ ኣብ ስርሑ ጥራይ ከይገብር of course ኣው ኢንቮልቭ ስለዝገበረ ቁርብ ጽልዋ ከገብረሉ ክኢሉ ኦኬ ኣብ ክሪፕቶ ምስ ንኸይድ ኣሕዋት ቢትኮይን ከባቢ 85.5 ገለ በፂሓ ነይራ ሎሚ ሕጂ ግን ናይ ከባቢ 5,000 ንላዕሊ 3,000 ንላዕሊ ወሲኻ ተመሊሳ ሎሚ ግልጋሎት ካብቲ ታሕቲ ዝበፅሐቶስ ናይ ከባቢ 3,000 ተመሊሳ ንርኢ ኣለና ስቲል ግን ከባቢ 6% ወይ ከዓ 600 ክትጎደር ንርኢ ኣለና ኣብዚ ኦኬ ኣብዚ 7 መዓልቲ ከባቢ 6% ሕጂ ሳብ ቢትኮይን ከምዚ ክትጎድል ከላ ንኣሽቱ ትካላት ዝብለው ክሪፕቶ ማለት ካብ ዝንእሳ ከም በዓል ሶላና ኦኬ አልት ኮይን ኮና ኸላን ከም በዓል ዶጅ ኮይን ወላ ሓንቲ ጥሩም ዘይብሉ ከም በዓል ካርዳኖ ከም በዓል ቼን ሊንክ ካብ ኣቫላንች ኮታስ ኩለን ትካላት ካብኡ ንላዕሊ ክወርዳ ትስቢት ይግበረለኒ ማለት እዩ ሶ ሓንቲ ካብተን ብዙሓት ተዋፊርኩም ዘለኹም እንተ ዘይተጋጌ XRP أن بعد وافر لا أي وافر كلان بحافظ شاغن ستيل أي وافر لاني مهنياتو إزي نملوزو لنا كريبتون الستوك ماركتين زبز حق زي بحر إزخيت زي تكنولوجي بفلاي مالدي سو بتي أمارة عند هالوكا بتي ديبلي كأتو بزح إنترسا قبرني بحافظ شاغن سلمن تاي قديلو أوكي كريبتو سلمن تاي تسلاس أوكي ما كان شيء تما تي نايكو تباوي زلو قديلو إزي كريبتو خانتا كوينو in reality ولا حنتي بولون أوكي The crypto market is crashing ይወርዳሉ ኦኬ 1.5 ቢሊዮን ባይቢት በሃሉ ኤክስቼንጅ ኦኬ ሃክ ገሮም ተሰሪቆም ገንዘብ and that's okay ዝሓለፈ ሰሙን ነይሩ ተፈሊጡ ይሱ ማለት እዩ so it's already ተፈሊጡ ነይሩ አጀሚሮ ሆነ ኸልና ሓንቲ መዓል ጽልዋ ገይሩሉ still ግን ከም ኤክስኪውዝ ተጠቂሙ ጥራይ በቃ ሽጦ እናበለ ሼት በዚሖም ኣብ ልዕሊ ግን ብዙሓት ሰባት ሊኩዊዴትድ ይኾንሉ ሊኩዊዴትድ ማለት ከዓ ዕዳ ተጠቂሞም ሌቨሬጅ ተጠቂሞም ማርጂን ተጠቂሞም ይዋፍሩሞ ዕዳኦም ክኸፍሉ ስለዘይከኣሉ ክሽየጥ ይግደድ ክሽየጥ እንተተገዲደ ኦፍ ኮርስ ዋጉ ይጎድል ምክንያቱ ገዛእቲ ይውሕዱ ወይ ከዓ ስለዘለዎ ወይ ከዓ ሸየጥቲ ይበዝሑ ስለዘለዉ እንታይ ክኸውን ነቲ ክሪፕቶ ይኹን ነቲ ስቶክ ማርኬት ይኹን ንዝኾነ ወፍሪ ጽልዋ ገብረሉ ማለት እዩ ስለዚ ብሕፅር ዝበለ ትምህርቲ ናይዚ እንታያ ሌቨሬጅ ዝጥቀመሉ ግዜ ኣይኮነን ክኸውን ይኽእል ብፍላይ ምስ ክሪፕቶ ዝተተሓሓዘ ማለት እዩ ወይ ከዓ ኣትሊስት 100 ፈሊጥካ ሪስክታት ባዕልካ ተኣትወቶ ዘይኮይኑ ሶ ክሪፕቶ እንታይ ኣጋጢሙ ወላ ሓንቲ እቲ ናይ ታሪፍ ዝበልናዮ እቲ ናይ ኢኮኖሚ ክወርድ እዩ በቃ ቴክኖሎጂ ወርድ ተሃልዩ ቢትኮይን ምስ ክወርድ ከዓ ናይ ግድን ይኸውን ስለዚ ሎሚ ኣብ ውሽጢ ሓለፈ 24 ሰዓት ማለት እዩ እዚኣ ሰዓት 7 ቀደም ቢሉ ዝፀሓፈ ኣብዚኦም unusual whales ዝብሉ ኣብ 24 ሰዓት total liquidation in the crypto market were 1.56 billion 1.659 ማለት እዩ 1.6 ቢሊዮን ዝኣክል ገንዘብ እንታይ ኮይኑ ሊኩዊዴትድ ኮይኑ ወይ ከዓ ካብ ዕዳጋስ ወፂኡ በቃ ተበሊዖም በሎ ቁማር ገይርኩም ሕሰብዎ እዚ ማለት እዩ ቁማር ዘይኮነትን ወፍርስ እዚ ግን ልቕሓም ተጠቂሙ ዋፊሮም ፀኒሖም ካብቲ ብሮከሬጅ ካብቲ ኤክስቼንጅ ድዩ ተለቂሖም ፀኒሖሞ ዕዳኦም ክኸፍሉ ስለዘይክእሉ ኦፍ ኮርስ እንታይ ገብር ክሽየጥ ይግደድ ስለዚ ከባቢ 1.6 ቢሊዮን ዝኣክል ገንዘብ ሊኩዊዴትድ ከም ዝኾነ የርእየና ኣሎ ሶ ካብዚ ግን እንታይ እዩ ንሕና ኸ ሊኩዊዴትድ ክንከውን ኣይንኽእል ኢና ኦኬ ነዚ ዘይፈልጦ ሰብ ኣይ ዶንት ኖ ኤሪክ ትራምፕ ዶናልድ ትራምፕ ወዱ ማለት እዩ ኦኬ ሶ ሎሚ እንታይ ልጽሒፉ እሱ ሎሚ እንታይ ልጽሒፉ ሎሚ ኣብዚ ለኩም ባይ ዘ ዲፕ እዚ ናይ ቢትኮይን ምልክት ማለት እዩ ስቲል ከይወረደት ከለያ ማዕረኸሙ ግን ባይ ዘ ዲፕ ግዝእዎ ብላሎ በቃ it's good time to buy ይብላሎ ንሱ ዶናልድ ትራምፕ ከምዚ ለዓድል ሂብካ ከሎስ ግዛ ይብላሎ ዶናልድ ትራምፕ ወዱ ማለት እዩ እዚ ንባዕሉ ማይክል ሴለር ናይ ማይክሮ ስትራቴጂ ሲኦ ቮላቲሊቲ ጊፍት ደ ፌይትፉል እዚ ማይክሮ ስትራቴጂ ተዋፍቶም ከዓ ትፈልጡ ኢኻ ባይዘው 200 ነበር 400 ነበር 300 the most crazy stock ማለት እዩ ስለዚ እሱ ካን በዓል እንታይ ብላሎ ቮላቲሊቲ ጊፍት ኣብ እምነት ምዝህልወካ ማለት ስለዚ እንታይ ክብለኩም ደሊ ካብዚ ክንማሃረሉ ዝኽእል ኣሕዋት ዕዳጋ ይወርድ እዩ ዕዳጋ ምውራዱ ደስ ይልኒ ዲ ማለት ነው ደስ ክብለኒ ይክእልኒ ምክንያቱ ገሊኹም ካሽ ዘለኩም ክኽእል ገሊኹም ብዙሕ ወፍሪ ጎዲልኩም ክኸውን ይኽእል እዩ ኣነ ከዓ ከምኡ ልክዕ ማለት እዩ ስቲል ግን ክወርድ ኢለ እምነት ነርኒ ኣነ ከዓ ወል ብዙሕ ፅልዋ ይገበረለይኒ ማለት እዩ ብዙሕ ዝሐጉሰኒ ነገር ኣይኮነ ብዙሕ ዘሕዝነኒ ከዓ ኣይኮነ ምክንያቱ
نابو أتاچ كخونا يكلني أنا أتاچ كخونا يكلني أنت وري لله أوكي صبغ إلى جز أنت وسخ لك أصبغ هابتي يوسخلو إلى أمين يتحويس زقبله إمانتي سلازل على عامها نتخين أف كورس العامها أقول لك دي برتعك بالخريب في لاي أبنا أشتو تكالات بقى يوسخ يكم ترى أبعل ساوند أمثلة تكالات وافر تصنيحكم يس قليل يكونن مهنياتو 24 نبرنا بشمو انت مخ اختم دلسات ملس نفلط يبلان مالتي كم بعد تزلاقن مملاس يترفوني انتي دا كلت عمدي حدا عمدي لونج تيرم كساب زخونه داسي يجس باي دي 109 كيلا 109 تغزا حنت بركي 150 كيلا 150 كيلا فرق برك كم عقمها نغبركا دولار كوست افريج بمقبال كتبصح تخريخا هيمس بزحت تحت نيركم اي ثينك انا انتي مخري كباي كلني اي تجزؤوا اخو لايك اني اوف كورس ناتي حسابات كبير انا اي جزاني انتيله ويل that's the reason ስለምንታይ ኢልኩም ተሓትኩም ንኻ of course ክምልስ ክኽእል እየ ተቐዳማይ እንታይ እዩ ኣብ ሓፂር ግዜ ከም ትምህርቲ ኮነኩም ንኹልኩም ማለት እዩ ኣብ ሓፂር ግዜ ቀልጢፉ ዝውስኽ እንተኮይኑ እሞ ከዓ በቃ ፓራቦሊክ ዓይነት ኣካያይዳ ከምዚ ፅሉል ዓይነት ኣካያይዳ ከም ትሪእዎ ዘለኹም 20 ዝነበርና ኣብ 70 ከተማ ውሽጢ 2 መዓልቲ 3 መዓልቲ ዝኸይድ እንተኮይኑ well it means معرخهم أخو جودل كم زخونة أبقى متكتت لك سلازي أن لاكي ويك عدل كجبر كان الصخات تخيل على الكابتل على تجزيكا سحين كالله بدحري سحين كالله مانياتو أورد شيء تخوز حكم سيوز لهم لو مدري 20% تقولي له كبر بس 7 كنت نبرس نبر بعد أرجع 5% أبوش تسلس 4 معلتي كنت تقدر ريني على نمط مال أرنين يوم أوف كورس أرنين ما يكونن حافظ شاوجن بقول لك كم جمرت مثلا كابز 5 عينت speculation ريحنا أبتن عبيت التكالات أمامينا نوافر لهم لازم خانو كن كيتكلنا حجازي يخون مالتي سو تسلا أبتناتي عداقة زلا تحت 300 is absolutely great time to buy I would say مبولكو دولار كوست أفريج مقبار all in أي بلني all in كون أي كلني مهناتو زي تفلت نقر uncertainty بزيح يزلو all in تكون أي تخلنيها at least كن تزلك واقعات DCA بمقبار يبزح ديو وتروح دي خبزي قد زقن I think it's a great time to start accumulating Tesla shares مالتي لو ما جزء 300 حموشن قال خلا قال بركتات جزء رازلا كله زدلين تكالات بتعمل زقود لا الله أوكي كم ذا قديم حبركم صنحكوا over price تيله بيني وك over value تيله فلين زنوركوا بالانتير بالانتير there is no way كجزء من يتن كده 25 إنه 125 ولا 8 كمان جزءني still تحت 5 كمان كيدا لو 4 جزءات مالتي ناتي إمنتي إمبر إنه يابو أخبات سحماتها يكونن معناته is a great company حفشاو جن بالانتير بتعمي هاي زلوا روبين هود I think it's a great company بتعمي صبغت company مالتي I think I would be very interested at least جن تحتي كتورد اللوا كابزلو ستيل كباب 4 يزلو سوسا بس كني 4 يزلو بزحلف غلط سم سوفاي I'm not 100% sure عقبا يكون حفشاو جن تحت 10 I would consider it كم تزبلوكم مالتي سلازي إذا أنت كالات زين اتليست دحان نبلني ريسك خنسن جن كابتن دحان زخونه تكالات تبلن مالتي تزي كوين جن كمزي مال سابزي فليلكم يرن عملت نيوكلير ستوكس اللي فلخون عملت كريزي كم بعل اس ام ار كم بعل ال ان اي فيسترا كابز خستالو قال بركنا اوكلخ ابا غزي له سوري قال بركنا اوكلخ غزي له خبزي جن ريسكي اكستريملي ريسكي سلازم نساق متكنت ولنا كم بعل اير تاكسي بزي ارشر اذا كل حجي اب غزي شجر ويك اب غزي صدم بتعمي كابتن قطيفن زملسات تكالات اوكي سوري عليكم زي مثلا عليكم زي معلش أبزي أخبركم زنيه بالانتير أبزي غزر تحت سوري ناي بالانتير كباب حمد اللي حجها يا كم سري وزر لهم بالانتير أتليست تحت 5 قل خونا له تحت 4 قل من خونا له أنا كونسيدر كجبر مالتي جزء ما تكون عندنا أتليست أبغى متكتون من بار روبين هود 4 له أتليست it's a great company to be honest I like روبين هود more كمان بزم وزر له وسيتات مالتي تسلا of course تحت 300 is a great time to buy زبل كستايز هابكو يعني رابزي سوفايكا we will see how it goes بحافشة مالتي سلازية مايكرو استراتيجي خا علنا مايكرو استراتيجي ريسك خمس اللوت راب متكتول لكم is a great time معناته بحدا نتور بعته نت asset value شيء زلوا تحتي حدا نتور حمشها historically كبابي كنيك شيء تقبع كل 350 moderate 353 جزء تتبني رقما إحنا غالبا لازم 350 نقول لا might be good time أنا MSTR بركتات ولا مالتي سلازية بزاف نقبلوا نحوات حتى تعلقكم نحن أبوكم
DCA دولار كوست افريج اتليست تزخفق تقبلوا تقولوا فريحكم ويكاتي ماركت يورد لكم مشات that's the worst you can do تزخفق تقبلوا تقولوا نسيو كل جزء حنقولنا بمتقام تراي سايكولوجي نغاري ገንዘብ it's not even about knowledge ፍልጠት تراي كمان كون አይከልኝ انفيديا يعني انفيديا صباح ارنينج ووك مي لايف احوات ዝተረፈ ሕቶታት ናይ ሎሚ ተሃሊና ብኾነ ሰጋግሩ ኢና ስለዚ ናይ انفيديا ላይቭ ትማሊ صباح ሶሪ ትማሊ صباح ከባቢ فرق ساعات مسترفودي ويربعي مسترفو قال اتينا ديسكاس كنقبروا له نخلينا عامزي مالتي جوينت جوب متوينكم صباح نسي صلوا قبروا له في اللاين ستوك ماركت اي ثينك ذا سيل اوف ويل كونتينيو اوكي ذا سيل اوف ويل شوت زلو ستيل صباح كمان كقصلي زبل امنت علني ابز بزحت كالات مات كلنا يكونن بدحري ግን earning ናይ ተስላ ስለዝህልወና earning ናይ انفيديا ስለዝህልወና ክልቲኡ ክበልጽዎም ኦኬ ናቶም earning guarantee EPS ምክንያቱም እንተዘይ ሲዒሮም ሞ ሲሕልና ኢና ማለት that we have to know okay ምክንያቱ انفيديا ንኩሉ ዕዳጋት ስኮመ ኣብዚ ግዜ እዚ انفيديا ናቶም earning ጽቡቕ እንተዘይ ኮይኑ well ማርኬት ኣይክጥዕሞን ይብድሕሪ ማለት እዩ ሓፈሻው ግን انفيديا ክስዕርዎ እዮም EPS ክስዕርዎ እዮም revenue ከኣታዊታት ክስዕርዎ እዮም زفرحنا ግን ታያለው outlook ናቶም expectation guide ናቶም guide higher እንትኮይን ትመምርሕ ዝብዎ ናይ ዝመጽለ ዓመት ክልተ ዓመት ዝሁሉ expenditure ዝበሎ ከም በዓል ማይክሮሶፍት ከም በዓል ጉግል ከነጥፎ ኢና ዝበልዎ ገንዘብ ነሱ guide ናቶም ክንድዝ ካብ ተጽቢት ንላዕሊ ምዘምጽዎ ጥራይ ጽቡቕ ውጽኢት ክህልዎ ዝኽእል ኣብ ዕዳጋና ማለት እዩ ስለዚ I believe Nvidia I am sure they will ጽቡቕ ውጽኢት ከምጽዮም ንዕዳጋ ከቕርብ ከበራብሮ ተጽቢት يقبرلو تسبيت زغبر كلهم يغاطم مالتي كنا يكون اي ثينك بزح مساج زلو كله كن بصحلنا عمنا الشور ناب صباح كنا سغاغرينا حدا خلته اي ثينك سلام يكون تبنيركم زبزحكم صبق الله يا مسامي عقباي بحنساب لايف اتيكم لوميدا سمعتي دي اي هاف نو ايديا I don't know نات نخستاي زلنا anyway سوري تسلا تشفف على برهين يا تسلا يتعاملنا له بعد صبوا يا صبوا الله اوكي ثانك يو جايز مساكم اوكي انفستمنت مخانكا معقني اذن يلومي مقدال واقعي ياس انفستر مخانكا انفستر هو يعني معقني ممهار كنكم الله مهنياتو سسع مهنياتو انا حنت غزي كما تزملس يزب نيره مهنياتو كل سبق ازوسخ طراي كل غزي يزمسلو نيرو ስለዚህ እዚ ብዙሕ መምሃሪ ኮንና ይዝብል እምነት አለና انا ማለት برين ويلكم باك يا ثانك يو ترامبي تتنقي ግን ትራምፕ خحغسنا وعيل حدير اب ستوك ماركت ዝብል እምነት ካለኒ on top of it ማለት እዩ ሰላም ስለዚ 5 ዓመት 4 ዓመት ዝኹን ታርጌት ምዝህልወካ ናይሎም ዕዳጋ ዘይኮነ ዘልየካ እንታይ ዳ ኣብዚ መጽለ ዓመት 2 ዓመት ከመይ ክኸውን ይዘገድሰና ስለዚ ሎም 10% ጎዲሉ ዝመዘለ ዓመት 100% you are happy so بخم መገድ ተሪኒኻ ሓጋዝ ኮይኑ ይስማዓኒ ማለት እዩ ታብሮ ጠፊና ገለበለና طبعا هاجهم ريسك توتيكم well you have to know what investment تقبروا طايت فوت لكم it should be okay هناك ترامب by beat hack market correction I think that's not just a market correction ገበራሎ it was overvalued ይሆን ነሩ ከም በዓል ፓላንቲር 100 price to sell this year ነሩ ከሪኩም ከለብዚ PLTR ፓላንቲር ኣብዚ ግዜ 87 አሎ ስቲል አይወረደን 125 ነርና ናይ ከባቢ 30% ይገለ ጎዲልሎ እዚ 100 ሺህ ነር ኣብዚ ግዜ እዚ ከባቢ 70 ሺህ አሎ ፕራይስ ቱ ሴል ማለት እዩ ሓንቲ ቅርሺ ኣታው ንኽረኽቡስ ب7 ዕጽፍ ትኸፍለላ ኣለኻ ማለት እዩ ب4 5 ፍታይ ክትከፍለላ average ናይ ስቶክ ማርኬት so extremely ብጣዕሚ ኦቨር ፕራይስድ ኮይኑ ስለዚ ነበረ ሽግር ኣምፂልሎ ከም በዓል ማራቶን I think ቢትኮይን ማይን ክትገብር ቁርባ ሸጋር ስለዝኾነ ማይን I think ገለ ኦፕሽን ገዚእ ለኾነ ማራቶን ወላ ግን just short term ዝኾነ ማለት እዩ so problem ፀገሚ ማለት እዩ so ቢትኮይን I just ልዕሊ 100 ክትከይድ ኣለዋ በዓል ማራቶን ከተባራቢረን ከባቢ 10 ከዳ ስለዚ እቲ ሃይ ሪስክ ሃይ ሪዋርድ ሎ earning ካጽባሕ ኣለና ባይዘወይ ጽባሕ earning ኣለና ናይ ማራቶን ናይ ስኖውፍሌክ ኣለና it's not just ናይ ተስላ ተባራባራ ለሕጂ ናይ Nvidia ጥራይ ኮነን ካላ ኣሎ ዛዕቤት ግን Nvidia ስለዝኾነት ማለት እዩ ሰላም ኦኬ ሰላም ብርሄን ኣብዚ ሕጂ ሰዓት Nvidia ዶ ትመርጽ ወላስ ተስላ ሓሳብ ካስከ በዘን ዘለዎን ዋጋ ተስላ ይመርጽ ሃይ ሪስክ ሃይ ሪዋርድ ማለት እዩ
So I think Nvidia is in your sub زقرب أوان فلتوا إياكم. But now I would say Tesla. High risk, high reward مالتي. Tesla أبز وشتي سومون تتحتن يركا. أبوشتي سومون ويورحي. Nvidia مبولكو. Okay, very simple. أبوشتي حدا سومون ويورحي. عمد كل تعمل سلسة عمل اللي كان نجن. I go for Tesla. So I prefer Tesla. So if it makes sense مالتي. مهنياتو تسلا باي ذا واي تحتي حدا تريليون ماركت كاب بس يحل حجي سو انفيديا تراي كتبصح 900 كتبصح له واغا ناي تسلا سو كونسيدر سو معرنا انفيديا اتاويتات كتمص وي صبو كتمص تخيلاس بزلاتو ب3 اكس كتكيد تثبيت تجبر لالو مالتي سلازي ياتي هاي ريسك هاي ريوارد او يزلو اوكي نتوم نتسلا ب400 زغزانا يا دولار كوست افريج 300 خاطه غزيكا بركيها ب 350 كوني افريج ناتكا مالتي يا should be okay dollar cost average is the best way تاعت زحلن دا مالتي يا استه سلام برهين we say quality stock what does mean exactly and I like Amazon okay Amazon yes Amazon you cannot go wrong I like Amazon too زعلان لا كمبيوتر مثلا سلام برهين when you say quality stock what does it mean exactly and like Amazon Google are the quality stock yes one of the most quality stocks in Amazon Google في Amazon بتحمي ورينا لابس جزيزي so yeah تي quality stock كله بزح كاش تلون اتناتو بيروش ده حنز خونه عبتناتن عداغا زعلو انت خوينن that's what I mean quality مالتي قلتيفن ديستراكت كالولات كالات مزين سكريبش انا كلاني عداغانا تنس بقى لعلاتين اوكي نامنت حنتي ناي اي كوميرس كان تمزي كان امازون تسعراي تخلني نحنت ناي كومبيتينغ تمزي كان كومبيت مالتي جوجل ناي امازون وي كان مايكروسوفت تسعر انا كلاني تليفون امسي كان ابل تسعراي سلازي انت كالات زين كواليتي ستوكس اذا صوعنا الله مالتي بلاس ناتن بيرو شغرا قمت كاتلوتي فالويشن 485 yeah 485 all time high okay like قول له ابو خلهم حدثت تعليهم تمرتن مهرينا maybe مسمكنكم توسع حبرتها مسترليا خمس سنبت تمرت لنا حفشهم زينات كله كله غلغلا بزوم مالتي بزوم وحبت متلازي عطنا ديسكريبشن لكم جوين تقبل تدخلوا سوني 10 16 قال مالتي كريبتو قاعد حروح حوتوري تمرت جمر لنا اوكي 50% what is that one تنكبر تسلا جزاكم بليز على غورو اتشطو على حدرا تملس يا دولار كوست افريج غبرو it's a good idea not financial advice of course not personal financial advice Nvidia I will talk about Nvidia tomorrow more Nvidia tomorrow earning your suggestion please I think up or down ማለት كاي suggestion I'm more interested in عداغا انت خغبرو لخل امبر نعا كم زبلكو هاي بيت كتغبر يا I have no worry زطلاتري يبلون it's just a matter of sometimes عداغا irrational يصني اوكي كوس خنا بالكا نغزي يغدل ماتي كمزي بالانتير كتغدل اخت انا بنا 125 زخدت كم بقى irrational تقواصاصوري تخلنها تسلا 4 تختبصحها خد مبلغ ندي غيرنا لنا دحر خندي اغنت مليساتو زلماتي تاين مبالي irrational نغزي وعيله حديرو تراي ابت بوت زرخ بمبر نغزيو بزحات ولا شيء تخترك تخليها بتشع غزي سلد نيوز مالتي سلازي مزز زلو عداغا اب حماق غزي ايرني تهب زلا مهنياتو اوريدي ابتي مومنتم ناي ستوكس داون سايد ويك اي وورد سلازلو ميبي احجز عن كون خلينا تيرنين ويكا مقايرو ملاوط زبال كغبرنا يخد اب ستوك ماركت تيرنين بوينت سو توسخ كتغدل كبلاك اني اس اكستريملي ديفيكالت كندي كتوسخ ويك كندي كتغدل تثبيت كبر لك نغرك خلي ماركت ريال كاس كباب 10% دبل 9 كبابي برسنت دبل امنت علني بالا مسي لا مسي كندي برسنت نلعلو وين تحت خم تخيد مالتي اي انا غزاني اني لو مصباح يغزني ناي تسلا ناي ناتا 26 انفيديا او سيلفورس ولا صباح حلوه انفيديا كباب 10 مئتاوي نتحتي وين لعلي كتكيد تثبيت غبر لا سلازي كباب 300 10 شدشتن كتورد ويكا 4 سوري 310 ويكا 330 شوعتن كبابي نلعلي كتكيد تثبيت غبر لا مالتي اوكي تثبيت غبر لا يمبر نا قدنا يكون سيلز فورس كال ايرنينا لنا اي 3 لهم اوف كورس سنوفليك ني 10% نلعلو وين تحتي ابز حلفه 32% يا وسي خنيره كهل من علينا كفلطات زخونه I don't see any
Yeah. Marathon إلا نبزي. Okay. So إذا كله كله أنا يصبح مالتي it will be crazy. صبغي. Hopefully Tesla 9 ولا كتر 5 تورده. I don't mind. كتصبيه سلازق لورا كس average بوحد كجز سجم يقولون مالتي. What's going on with Bitcoin? Yeah. ده بس Nvidia ده بس ها سلام Nvidia صباح يز على تسجل. Yeah. مرة لأن بركي جن ما سبز تمالي جزاء كوي بايز تمالي تمالي I think so جزاء كله اوبشن يا كمان هاي برهن زل هاي كوين زبلكوا خوينا دو يا بيت اكسلنت حقك يا سمرت بيتكوين اي مين بيتكوين بعد كلتين بيتكوين كمان 88 ناي قدن كتاتي تحت 9 تبصيح اينا نبنيرنا ناي تسلا تحت 300 بيتكوين كاع تحت 9 اوف كورس حجي على 7 قيريك اني اي دونت ثينك 7 تبصح اي بلاني لعل 7 الطفا كوريكت قبل حافش او غنيه تسلا سبيشلي اكزاكتلي او بصيحتنا 300 مالتي I wish I shorted it. Short بخير يا هم. Short كاي قبلني. But what do you think about tomorrow Nvidia earning? Yeah. What about Nvidia S127? I think Nvidia is a leader in AI. AI هو artificial intelligence نابزو خده يقولون. It's just إن upside زلوا عصف تكون يتصب يعني that's the problem. بحج عصف تكون Nvidia أما قبل كل تعاملات قال يتصب يعني تسلا عصف تكون قليل يسلسل 100 زلا. أبتز نبرتها طلعت تمرسنا أربعة سبعين حموشن لكن دم يتاو خلاص لذي that's how I see it مالتي that's how I see it أي nice more risk and reward له أوكي أي ناي risk وسيد أي ناي كتبوط سيد كمثال كايخد نإنفيديا خن تلك أخذ وافر لازل خلاص لذي نخلتي compare كجبر له I believe تسلا more نخت ورد more تسلا استعلو نخديبك تسلا more opportunity كله أي مالتي Palantir 60 تبص حدث سي جدا كجمرة I think it might be a good idea about 60 yes I think بزحت كمان 7 5 جابز جود اوف ولا ام زبلو Palantir PLTR by the way انت جزيكم لو مديب لو مزجزاكم مسكه هو بوت الديب today انا تسلا جزيه تحز جزاكم ولا لومي Vistra earning معستي VST earning becomes is expected to report earning in 27 ربعي I mean حمص مالتي حمص كله أنا فيسترا حمص على ناكو برها أوكي من جزيكم سكة أبتنا comment section لو مزجزاكم فيسترا earning ريالكم يا فيسترا زي كون أنا أنصرنا فيسترا كفيسترا نس زبالة بركني وحدي يسنا الله أكلو جسني إشتي بركة جزي الله أكلو مالتي 5% دايبا سالسان شو عتنكل يا كمان جزيئة مثلا I think it was too high but I believe it's just not it's not too much كمزي عسرة توردت لي سابق على ريد خوين يخص نحمو نخجزي إلى عدد كتبني ليه أو كل حاجة كاب فيستراز تحتها أنت ما تسأل عن السيرفيس اللون مالتي سلزق كمزنا يا ريسك هاي ريورد هون الله you bought Tesla 8 shares okay good Tesla Amazon is a great company by the way thank you بمزخرك I think كاليت كمان مور أمازون مور تكون يركب مستسلا مالتي so تسلا إيترم كاب تعمل قولي لا it's just unfortunately مس بيتكوين كده ولا تخص كله تسلا بوت 306 أنا كمان 305 مثلني I think around there تسلا 30 shares تسلا أنا كنت ميت برك جزء again كم أقول كله is an option is a bit different I think كثير كنت مهارو هم options بحاله it's like ما ميت بركس كل التجزئة مالتي it's a bit complicated and risk زي فلتو Amazon share جن بوح زبالة جنزب كتوافر اللي تدخل كباب شو عشان منتشر حاجة جير كاس تي option أو تزي بس حتى الكاس كسروا اللي زلوا تقولتات بالعمل إنه extreme risk زخونة جنيه تسلا جزء يعني بعلي Amazon share okay thank you well done لوي أتى تسلا جوجل جروب جراب RGTI انفيديا ربي RGTI let's check out RGTI اسكا RGTI انت غير لهم تشعت لبزيها exactly تشعت
exactly تشعته واو اسران حدا نيرا ناب شدش غيدا ناب 15 دقيقة حجي خنا بتشعته I believe ولا 15 دقيقة تغلي أجن ولا 3 خطور زلوا تغلط قبل it's just non كم fundamental يقولون سلذي speculation I think you know what you're doing anyway روبي بحافظ أجن نتيم كلام مالتي Amazon yeah good Nvidia and MicroStrategy yeah MicroStrategy أنا بعليها جزء أكنيه تسلا probably صراحة ويقل عدل تيباتني I'll go for it كلا بلانس لزلنا جن unfortunately حسرت جنزب كستهجر لنا خلي تسلا تنسب عن أنت بس كاتراي صبو غير كبزة حزدلي أوكي تسلا شير تنشل أوكي وتسلا خلنا جزينا مالتي جوجل أمازون تسلا ماراثون جراب أوكي سامي well done جراب أبكن جزي كيا سامي أوكي I mean مارا خلنا جزي كيا مارا أبكن كلا مالتي ماراثون تسلا كاب 300 ناب كتمين 5 good time for this year I think كاب no really كاب 350 ناب 300 ناب كاب كتمين 7 كاب صاب 350 زلو I think it's good time for this year أنا خريج خلوه ناب كتمين 50 جزء أتوري لها أمو is just golden opportunity مهنياتو زمصو زلو قلي نجار يكون باي زوي ولا لا نطلعتي دونالد ترامب زقبر زلو إيلون ماسك زقبر زلو حفش عمر still تي fundamentally تسلا خريج خلنا خوي فاتو زلنا energy ناي full self driving ويكات ناي autonomy نبلن زلنا autonomy driving مالتي زو كله لعل خبصحة تقول تطالو 44 تسلا okay well done 44 is a lot of money well done تسلا مايكرو استراتيجي RGTI مرة شويت يا كلن ريسكي انجن كلن ريسكي I mean تسلا ما انت حيشنبر I mean ريسك كله خص volatile عقل خلوا كالومبر this is just crazy stocks كلن by the way ولا تسلا على حد خبني حماقي ما تكون كل anyway just عقلك كان ليك مالتي هاب 8 what's going on هاب 8 هلا يا زلمه هبيت كالي أخرسني sorry كالي أخرسني what stock is this the peer issue is not bad by the way ناي جرماني تكارت بتعمل ينصبق كيدن بفلا ناي صوارن قالن كرري خلنا رايت 9 واو وان دي جيز بسيو اوكلو بالانتير 8 تخيل بيتكوين 8 فيسترا 237 ماراثون 12.42 تسلا أبوشتي حدا عمت 350 قالت زي بسيحة أنا أبي لي زلخ جنزبي يتفق جزء زلخ بركمان أوبشن ريسكني أوبشن نقولكم ليه أبوشت حدا عمت كسب على 16 جانواري 250 تحنتي 250 تزي بسيحة عندك 400 تزي بسيحة شو تأخذ إنه يلا قديم خسيرة حافظ شو قلت ناتي هبي زلخ تارجت أبوخت بس تخيل عليه بزح مسيت كم ساعة زغل مالتي MicroStrategy today Okay, good. Congrats. What about Pi? Do you have any idea? Pi is bahal fake, I think. I think قدم 3 عامات قال يسمعوني يرى Pi It's not a stock. I think it's something to do with crypto. Crypto that has a mine قبلنا دو قال لهم يوم مثلا كون community. I don't think it's real. قنع مثلا إني داويت هذا إنه قال جيجا داخل على ليمبر. I think it's just comes mobile cat أو يكخص تايتم سو قال تقولينه. It's probably بتعمل هاسي كأي كون بزلفه. It's just جزء خامت في بالي لي. السات خوينا مالتي. Brhin, what charting website do you use? Please, thanks. Webull. Webull. What do you think of MSTR? I think it's a great time. It depends on the Bitcoin. Again, MicroStrategy if أنا 5% توسخ تقولت هذا الوقت stock هذا حتصير جزية مالتي. So that's all I can say. Again, is the time تحجز لنا. It's extreme. Fear يا أتلومو maybe تميتي تبص حلو تبريخة. But I think it might be a good idea. مهنياتهم MicroStrategy نت asset value زبال تصقمكم هذه قالتكوا. جن بأفريج أب history أب تاريخ الرئيس الناس أب صبوا درجة أزلات جزء له ساعات مالتي. بس بيتكوين كنا أصير كله. What do you think about Tem? What happened? Tem تغير بعد تمك. سهمان I think Tempest AI.
15% downside. Well, تسعة بس يعني راجع خان أفسوس أقول إذا أنا 300 downside مالتي. I mean, I can't comment a lot. It's just too volatile. If you see, too volatile. ጭንቀት ገብረልኩም እዚ ናይ በዓል ተስላ ናይ በዓል ኢንቪዲያ ምቁፅፃር ተዘይሒዝና ብዚ ከዓ እሞ will be just mad ኣብ ሓፂር ግዜ ከም ዝወሰኸ ኢኑ is extremely risky. That's what I can say. So I wouldn't buy it. Amazon and Meta, okay, that's good. Great companies, by the way. Great companies. RGTI hope to 16 would be good for me next month. I think probably ዕዳጋ ፅባሕ እንተ ተመሪሱ ክምለስ እንተ ጀሚሩ ሰለስተን I mean 10 ገለታት ክትከይድ ትኽእለታት ኣሎ XRP I can't comment a lot. It's just on hyper. It depends on Bitcoin ዲና በዓል XRP ኣብዚ ግዜ እዚ ብጣዕሚ ነው ሓቢለ ክሕዘኒ okay ኢተርም ሶላና ቢትኮይን ማራቶን ሎሚ ግዜ ዋው ማራቶን might be bottom I don't know 12 በፂሓ that's crazy anyway ኣብ ሓፂር ግዜ ሂምስ ብጣዕሚ ወሪዳ እንታይ ኮይና ድኾነ ሓበሬታ I think በቲ ዜና ዝረኣህዎ ጽቡቕ እርኒንግ ነይርዎም ትማሊ እርኒንግ ነይርዎም ኣጋጣሚ ትጋይድ ዝሃብዎ መምርሒ ናብ ዝመጽ ዘሎ ዓመት ጽቡቓታዊ ኣይከንእቱና ዛ ዓይነቱ መልእኽቲ ስለ ዘመሓላለፉ ዕዳጋ ተለኪማ ማለት እዩ Pi is new digital currency developed by Standard PhD with over 50 I know it inside out inside Pi remembers RGTI ናብ 6 ተወሪዳ ሓፂር ግዜ ትሬዲንግ ገብረ ሓፂር ግዜ ናብ 6 ተወሪዳ I think I would take my chance as well. أنا كمان أتخلى بس عدل maybe it's just نشتري جزء أني أنا مبالغ تراجع. سلام برهين do you have a Telegram group or something else or to contact you? Yeah, I am. أب YouTube مسأتخي أبتع post سبلكيركي نشتري ورد انتلكي أبتع post أبزني تناتي مالتي أبناتي مسأتخي post سبنشتري ورد مسبلكي كوسر تليفون أقول ناي واتساب لينك أقول لك ناي واتساب لينك أقول لك بونساب جينك تقبل تخلي أخي. What do you think of DEC? I have no idea. I've never heard of it. بزعبا CFD contracts for different trading entitled لنا. I think جمرت تدخلكم. Don't trade it. It's not a good idea. It's too risky. بحمش عز في خاطر يتقبل لها. سلازم عبنتنا ماراثون لو متريد تتقبل يركا كاب جيم كتوصل تخلي حماياته. عسرت 5% ملس انتقيله. already እቲ liquidating ብሎ ዘለና anyway ሓደ ክፋል ካብኡ ካብቲ ገንዘብ ዘይ ዕዳ ዘይ ገንዘብ ካተለቂካ ጽንሕሞ already ይሃሲኻ ከተምጽእ ከለኻ ጽቡቕ ውጽኢት ዘምጻልካ ካሲካ ኩሉ ግን ኤክስትሪም ምሰጥካ ገንዘብ ተኸፍለሉ ያ ቪዲዮ ሰሪሕ ለኹ ባይዘው መስለን እዚ ደላንች ነው ኦኬ good luck ተስላ ታም ምግዛእ ከመትሪ 5x ጌርካ it's not a good idea I think leverage አትጠቀሙ I don't know being it fault أبغى على حقا CFD خاطر زلا خلا 5x الذي CFD is not the best نحن تمعت نقول تمعت قلت رايز خون CFD most of the time comment خويني جن أبي خذ لها بيني هذا نورسي عمر I think it's recommend أقولني جن margin تتكين كخماني حاجة بخلت عزف بخلت X مالتي أب CFD زي كونه كله interest نخافلك ما مرز خاطية Nvidia tomorrow how much do you guess a bit it just estimate brain I think 36 كبابي 36 كبابي 36 guessing I don't know you could anything can happen at earning تزفلت أني رن شو عطري trading جواركو جن يمكن know it I will talk more about it كاتبه TSM Taiwan Semiconductor okay that's good تسلح مشته TSM سمي okay صبو مولي what about Coinbase Thank you. Coinbase كاز بتعمي أسبوع متجازلة. think it might be good idea خانة Coinbase. كلتن 10 تغلتن يازلة. كابسلة سن 5 بس حنيرة. I believe is بتعمل صبوت كواليتيا. إذا أنت كلات زي إنجن كان بعد الكوين زي مثلا Coinbase. البيتكوين ينزل مركزها. بيتكوين صباح 100 بس إحا أنت لو من 100 شح. Coinbase كا كلتن 108 300 كن رأينا مالتي. سلازي البيتكوين 100 إمنة مسلوكا which I have أنا زلنا مالتي أبع الكوين بيز مهلوكا سبب opportunity إليه من أنا مولها. Best automotive welcome back من قبل أن تملسكنا. What do you think we should buy now or I have waiting at Nvidia? I think it might be a good time to wait for the Nvidia. بزح بركة جزء تخين قبل في الليل. نا Nvidia earning ريها. انتاي guide ينكو قبرو. انتاي وسيط ينكو بنا. بدحري قام هيبكا
مجزء زحايش مثلني ويكاتي ناي نابنت 100 قرشي ناي 100 قرش تجزء بلان تزهلو كان يرو تين 5 قرش تجزء انت خلي حجي ወይ 5 10 تزخون حجي تجزء 900 ታዊ ከተጽንሖ ዝላ ነገር አይኮን ዘይ ገዛክ ያ ገንዘብ ማለት Solana is crashing this Bitcoin. It all depends on Bitcoin is in a crypto ሁሉ. Do you trade futures? No, I don't. I don't trade futures. ARM ከመይ ከለ ARM ካብ ዜር ብዙሕ ገይረ ARM ከም ትካል ኳሊቲ 137 still not too bad. ብዙሕ ወረደትን ዋው ወረደትን AMD 103 oh my god 103 በፂሑ wow talk about momentum downtrend is already crazy اللهم لكم AMD ዝገዙ AMD لهم ዶ what about Solana Solana I think reverse ክትገብር እያ ملاسي ريكفر تقبله تسلا 5 جيرك اوكي حيتكني حبايبين دغاغم لي هذا can we just without a Gmail subscription can we join without a Gmail subscription what is that yeah I guess I don't think I understand it تردات مثلا thank you بني هولند روكيت لاب روكيت لاب I think أقدمك حبيرا نير كله جزء يتغنيها حفشاو جن حنت خاطر ريسك جزء وانت تقولوا تكالاتي that's all I can say إذا ناي فلايت نتاعي من مارس وصدنا قال قدم بنزلنا يا أسرع تطويل الله I think ناتي 15 ولا سلاسة تكون أنا حدا خلت بركتات نجز أكو قال خيري حفشاو جن تحت 15 would be great it would be amazing تحت 15 ترابة روكيت لاب سنوفليك كميتري احد جبرهن سنوفليك صبوغ يا سنوفليك صبوغ يا لك خمنا يبع البلانتير عن سرح يزلون سو هاب سم شيرز ولا بركلني تزلت عداها صبوغ واغا صبوغ لايك نكبر وحوت لايك نكبر ديسكاس نغبرنا تسلا كاب زلو كورد تخلل ابسولوتلي تزي لون يرمو كل مغزاني كل ገንዘብ هاب كلا اوسينا زخون ነገር ኣብ ዓለም كورد تخلل ولا ገዛ ይሆን anything AMD علني جن what can I say unfortunately جزاء قبل like إني it's been hammered بالطعم استي تزافعة I just I prefer كآخر موري مرز ولا I don't care if I miss out مالتي at least for now until تي trend خصاب صغير تي trend تي تحت جزء صغير جدا مالتي نقول نقولهم كاشجر قبلكم هذي sorry لكن برحوات لنا قال بابلنا بزعبة AMD دي أمون تاخبله واجد بقولك ترند دانجرسي I think Intel قال كاب Intel عندهم سريقهم تي AMD زقبرو زبزحه ناي Intel زنبري أوكي Intel كأوريدا بحاجة حاجة أنا Intel زي ناي تايوان سيمي كوندكتور نبلهم ناتو مانيفاكتشر يجوزوا لهم يجوزوا سلزلو يجوزوا بكل خص كم زي كونتراتي أتوريهم قال زعينة مالتي سلازي اتناي سي بي يو زبحال كمنا جي بي ناي انفيديا تغبرناتهم كناي سي بي يو زبحال عداغا كلتين زعبللو سلازي انتل تمليسا كتعبللو تقولات سلازلو قرص كفتاتات تجبري ناي اي ام دي مالتي برني انفيديا تعرف تخليها باي ذا واي بزناي جي بي يو مالتي buying opportunity is coming it's a great opportunity AMD كمي مسي اوكي كم زاد هو بلان سيرا كنت زي كوينه نصرت لين بلنا do you think we can see Bitcoin below 70k I don't see that unless كمنا recession مسيو قال لهم حجي هندبت كساته زي مسيو I don't think حمش الشباب حجي توري مثلا BTC I know 8000 ترايو اب حنت ما عاد تختم زو تخلا بيتكوين I just don't see it 70k مالت دونالد ترامب مصو كلس ابو انيرا اب وقت ملس بحجي I just can't see it اي رأينا مالتي Tesla will be down 200 for shares اوكي 200 انت بس حتى تسلا تكال بركتات غزي زلخ ገንዘብ شيط ናብ تسلا كم حلالو فيه تسلان كلته بالعلن ميبي مالتي
እንታይ ማለት እየ ኣብ 200 I don't think we will see it in 200 unless ዝኾነ extreme ዝኾነ ዘይተፈለጥ ነገር ተዘይመፅእ Print Snowflake is a good time to buy yes NVIDIA ገዚአ ነርካ ሸጥካዮ ዶ NVIDIA ኣለኒ ብርኪ ኣብቲ ናይ ክልተ ዓይነት ብሮከርስ ዘለኒ ኣብቲ ናይ ፓብሊክ ዝኾነ ዝገዛእኮ የስ ሸጥዮ 440 ገለ ምስ በፅሐ ሸጥዮ 130 ገለ ከሎ ዝሸጥኮ ነይሩ ኣብ ዝተፈላለየ ማለት እዩ ኣብቲ ሓደ ዘሎ ግን ኣይሸጠኒ ንግዜኡ ማለት እዩ ሮኬት ላብ ኤርኒን ኣለዎም ያ on 27 ሮኬት ላብ ኩሎም ኤርኒን ኣለዎም ባይ ዘ ወይ ሰሙን is crazy do you think it will affect CPI index Friday CPI ka Friday ኣለና ዲ እስከ ዋው እስከ ክሪአልኩም ኣሕዋት tomorrow what do we have tomorrow ولا حنت يبنا نصبح سيدو من فدر باركش كزاربي Thursday durable goods ኣለና core PCE inflation ኣለና jobless claims ኣለና wow it's crazy week ነቲ economy core PCE personal spending PCE ኣለና PCE ዘለና okay CPI ዘይኮነ PCE I mean yeah ጽልዋ ከገብረሉ ኸሊ ይኽእል we'll see how it goes ገለ ብዛዕባ ሱፐር ማይክሮ what happened ሱፐር ማይክሮ ሎሚ እንዲ ክስታይ ነይሮ መስለኒ SMCI 2% ዳው ናይ ሎሚ ዝኾነ ጸብጻብ ከመሓላልፉ ይጽበ ነይሩ እቲ ቅድሚ ዓመት ዝተኸሰስዎ ወይ ጸብጻባይ መሓላልፉን ቁንዕ ዝበሃል ዝነበረ ሎሚ እዮም ከመሓላልፉ I don't think ዘመሓላልፉ ይመስለኒ ግን ኣዝዩ ኣገዳሲ ድሕሪ 6 ወርሒ ኣሰጋጊርና ያለና ወይ ገለ ዝብል መልእኽታት እንትመጽኦም ኣብ ከባቢ 10ታት ክንሪኦ ንኽእልና SMCI ወይ ከዓ ሱፐር ማይክሮ I think it's just crazy stock ካብ ሓሊፈ ከምዚ ግዛኣየ ክብላ ይክእልኒ ምክንያቱ ሃንደበት ናብ 80 ትኸይድ ሃንደበት ናብ 20 ትወርድ ገለ ዓይነት እያ ብፋንዳሜንታል ትብገስ ነገር ኣይኮነት እንታይ ዳ ብወረ ወይ በቲ ዘመሓላልፉልና ዜና ንሕና ዘይንፈልጦ ዘለና እዩ ስለዚ ዘይፈልጦ ዘሎ ቁጥራይ ገምጋም ክህብ ዝኽእል ኣነ ማለት እዩ ተስላ ግራብ MSTR ሸሚትና ኣለና ግርም ሽመታ ግበረልና ግርም ሽመታ MSTR ግራብ ኮ ብዙሕ ጉዳት ልማይ ዘወይ ግራብ ብዙሕ ጉዳት ነው ያቀኛ ነራ ግራብ is the only one ከምዚ ዳውን ዘይኮነ ዘላ AMD ያ ክሬዚ ክትግምታ ቀሊል ኣይኮነን AMD yeah Coinbase Tesla Nvidia MicroStrategy Solana wow great okay ጽቡቕ choices ሰብ Tesla ኢኻ ተኣምን ኩሉ ቢትኮይን ማለት እዩ ሙሲሓዊ Coinbase ቢትኮይን MicroStrategy ቢትኮይን Solana ምስ ቢትኮይን ዝኸዳ ሰለስተ እየን ስለዚ ብተዘዋዋሪ ኣብ ሪስክ ኣሰት ናይ ቢትኮይን ኣዋፊርካ ኣለኻ ማለት እዩ good luck ጽቡቕ ዕድል you think AMD will recover to the all time high I'm not so sure I just can't say it ብዙሕ ግምታት ክንህብ ብዙሕ መጋገና ሃው and sound bigger hey ገዚአ ተጸፊዐ guys be carefully what yeah Sami I think ከም sound ብዙሕ ግዜ ከመ ኣነ ተዛሪበ ብዛዕባ ዘን ተካላት እዚን ክትምለስ ትኽእል by the way crazy stocks ግን it's just spoken TV በቃ በወረ ብዕላል ብዜና በዚ ናይ ትዊተር በዚ በቃ ብኾምታት ዝኸይድ ዓይነት ስቶክሲ so yeah be careful ጽቡቕ ትምህርቲ ብርሂን ቫንጋርድ FSA ወርልድ ገለ እስከበለና I mean እንታይ ዓለም ሙሉ ኢኻ ትገዝእ ዘለኻ ማለት so you own the world ዓለም ሙሉስ ንስኻ ትውንኖ ማለት ብዓንጥ ቅርሺ ጌርካስ ተስላ ዲኻ ደሊኻ ቴስኮ ናይ ዝዓዲ ዲኻ ደሊኻ ናይ ቻይና ትካል ዲኻ ንኹሉ ተጠቃልል ይመስል እንተ ተጋጊ all world በቃ ዓለም ዘሎ ETF I don't know ክንደይ ትካላት ግን ብዙሕ ሓጉሻ ዌልካም is it wise to wait until Friday CPI ዘለና Friday by the way ሓጉሻ PCE ማለት I'm not sure dollar cost average ምግባር ጽቡቕ እዩ ኳሊቲ ማለት እዩ ሃንደ በሽዑ ባው ኢሉ ካ ክዲ ብተቆለታ ስለ ዘሎ ኣው PCI yeah it's good to see you Brain how can we know when will be the earning dates ኣብቲ ናይ trading earning.com ይልካቶ earning.com ይመስላል earning.com marketcamlon.com ብዙሕ እዩ ዘሎ ኣብናተን በሓፈሻ ተገዚእካ ዘለኻ ትካል ግን መጻካይ
I invest in altcoins besides Bitcoin. Do you recommend alts? Should we just stick with Bitcoin? I stick with Bitcoin. I don't buy alts, to be honest. It's just ካብኡ ክተደልዩ እንታይ ይገብር ምስ ቢትኮይን ዝተተሓሓዛ ዘለዋ ስቶክስ እየ ዝገዝእ ኣነ ከም በዓል ማራቶን ከም በዓል ማይክሮ ስትራቴጂ ዝኣመሰላ ልክዕ ከምኡ እየን ከምቲ ኣልትስ ትብሎ ዘለካ እዩ ዝበዝሐ ግዜ ማለት እዩ ሶ ኣይ ፕሪፈር ኣብ ስቶክ ኣነ ከዓ ካብ ምራብ ናይ ክሪፕቶ ሞር ኮምፕሊኬትድ ዝገብሮ ናተይ ምርጫ ይግንስ ኦፍ ኮርስ ሶ ያ አይ ጀስት ከምዚ ቱ ማች ክስታይ ክገብር ከዓ ጭንቀት ክገብረልካ እዩ ኣብቲ ክትከይድ ኣብቲ ውሑዳት መሪፅካ ተንዓቕመይ ትብለን ማለት እዩ ኣብ እንስቲክ ተጌርካ ዝበለፀ ውፅኢት ዘምፃልካ ኮይኑ ይስማዓኒ ኣደ ነው ሓሳባትኩም ክትቡ ትኽእሉ ኢኹም ኣትሊስት ናተይ ግን ከምኡ እዩ SMT have appointment after 22 today 22 what I mean ናይ UK time ዲ ናይ ጀርመኒ 1 ዩሮ ገይሩ ዓለም ትውንን ኣለኻዋ yeah 1 euro ጌርካ exactly anyway thank you guys I think ሰለስተ ሚቲንግ ገና ኣለኩም ላይክ ግበሮ ዘይፈልጡ ክህሉ ስለዝኽእሉ ሓደስተ ኣባላት ክትኮኑ ምስ ትደልዩ ኣብ ዲስክሪፕሽን ኣለኩም ጆይን ክትገብሩ ትኽእሉ ኢኹም ሰንበት ትምህርቲ ለና ኣብ ዓድኹም ግሩፕ ስለዘለኩም ኣብ ዘለኹም መጥመጡሉ ዓዲ ማለት እዩ ኣብኡ ጆይን ብምግባር ከም ኮሚኒቲ ብሓንሳብ ምዕባይ 7 10 ቅርሲ ብምኽፋል ሓፈሻዊ ርድኢት ብዙም ትምህርቲ ዘለኩም ሕቶታት ምሕታት ገለ ክጠቕመኩም ይኽእል እዩ እንተዘይኮይኑ ግን ኣብዚ ኩሉ ግዜ ስለ ዘለኹ ፀገም ዘለዎ ኣይኮነን ምሳይኩም ብልቢ እየ ዘመስግን ኣሕዋት ኣትሊስት ዝዓበየ ትምህርቲ እንታይ ክትገብር ኣለና ፈሪሕና ብርክታት ክንሸይጥ የብልናን ሰሲዕና ብርክታት ክንገዝእ የብልናን ምክንያቱ ንዝበዝሐ ሰብ ዘጥፍኦ እንታይ እዩ ስስዕን ፍርሕን ካብተን ክልተ ቀተልቲ ናይ ወፍሪኤን I think ናይ መወዳእታ ሓንቲ ነገር ይኸውኩም ደለ ኣብዚ this is ናይ ዶናልድ ትራምፕ ወዱ ኤሪክ ትራምፕ by the deep ዝብል ክስታይ ጽሒፉ ሶ ንሶም ከመን ከም ለበሉ ንሕና ከኣ why not ብሩኽ ምሸት ሰዓት ብሩኽ ለይቲ ብሩኽ ሰሰመይ